እስከ ዳኒ፣ ትዝክራ ዓወትካ ከመይ ትዝክራ? ተሐጉሰካ ከመይ እስኪ? ድሕሪት ተመሊስካ ኣይነይቲ እያ መዓስ እያ? ኣነ በዓል ንጉስ ኣለዉ 80 ዓመት ኣለዉ። ዳርጋ ክንደይ ሰንበታት ኣለዋ? ዳርጋ ኩለን ሰንበት ናይ 80 ዓመት ኩለን ቡን ናተይ እየን ነይረን። ንሳቶም ፈልጡ እዮም ነይሩ። ቁልቁል እንድሕር ወሪድና ቢንያም ጥራሕ ኢሉ ማዕኮለይ ዝመጽእ ነይሩ። እንተደይ ኮይኑ ስእልታት ቮላታ ከማን ልዕሊ 50 ሜትሮ ገዲፈ እዮም ይኣቱ ነይረ። መን ትዝክር ሽዑ ደድሕሪኻ ንፉዕ ዳዊት መስፍን ምሳና የለን ሕጂ። ንጉሰ ወልደስላሴ፣ ፍጹም ወዲ ጊሎም ምሳና ጎይዩ ኣብ ቅድሚ ኣብ ዓበይቲ ዮሃንስ ተክለማርያም ካልኦት መን መን ኣለዉ እስከ ንዘክሮ ንፉዓት። ኤፍሬም ኣሰገደኝ። ኤፍሬም ኣሰገደኝ ነይሩ። ወዲ ኣስራት፣ ዳዊት ካልሲ፣ ዳዊት ገረዝጊሄር። ሙሴ ነይሩ። የማነ ኣስገዶም። የማነ ኣስገዶም ነይሩ። ብዙሓት እዮም ክዝክሮም ግዜ ነዊሑ። ሽዑ ቀዳማይ ተዓዊትኩም ምስ ተዓወትካ ኣብ ፖድየም ክትመጽእ ከለኻ እንታይ ይስምዐካ ወይ ትወስድዎ ሽልማት ሕጂ ከም ንጠቕሶ ዝጸናሕና ዝጠቅም ኣይኮነን። ዋላ ሓንቲ እንታይ ስኻ እቲ ላይን ትበትኽ ከም ዘይካ በቃ። ዋላ ብሽክለታ ከማን መን ከም ድምፅለካ ኣይትፈልጥን ኢኻ። ልክዕ። ተኻቢሎም ኣብቲ ፊቱ ዘለዎ እንዳ ባርዲ እንዳ ሻሂ ኮፍ እስዩ ገለ ድሕሪ 2-3 ሰዓት ብእግርኻ ኢኻ ገዛኻ ትኸይድ። እታ ብሽክለታ ካብ ገዛኻ ትጸንሓካ። ወሲዶም ሆንዳ ነቶም ቲፎዞ ድዮም ደገዛውትኻ ድዮም ሰም እንድምጥሩኻ። ንስኻ ይርዳእካን እዩ መዓት ምስ ጨውካ ምስ ረሃፅካ ምስ ገለ እዩ። ዓቒፎም ኣእትዉኻ ድሓር ሻሂ ድዮም ዝጋብዙኻ ግን ከምኡ እዩ ነይሩ እቲ ዓወታት። ኩላትና ንዘክረን እየን። ኣነ ናይ ዳንኤል ዝዝክሮ ኣይጀመርኩን ሽዑ ብሽክለታ ነይረ። በቃ ልክዕ ነዞም ናይ ቱር ዲ ፍራንስ ዝመስል ሱን ቂሑን ሱን ዕጥቁን ገለ በቃ ዝዝከረኒ። እንደገና ቮሎቺስታ ኢኻ ነርካ ኣብ ናይ 80 ዝዝክሮ ሓያል ቮሎቺስታ ነይሩ። እዚ ናይ ዳንኤል ሽዑ ስሕበኒ ነይሩ ሞር ምስቲ ኩሉ ነይርዎ ጻዕዳ ሽዑ። መስል። እወ። ኣነ ደይርስዓ ሓንቲ ኣለኩም። ንመጀመርያ ግዜ ካብ ኢትዮጵያ ጎየይቲ መፂኦም ናብዛ ዓዲ። ንሕና ማእኸሎት ኢና ነይርና። ናብ ዓበይቲ ኣጉዮምና ሽዑ። ኣብ ሲነማ ሮማ እያ ትጅመር። እቶም ሓያላት ዝበሃሉ ተጋደልቲ በዓል ኣየለ ተሰማ፣ መን እዮም ሽሞም? ፋኖ። ኣይኖ። ልክዕ ኣብ ሲነማ ሮማ ኣብዛ ቤት ፍርዲ እያ ነይራ እታ ቮላታ። ኣብዛ ቤት ፍርዲ። ኣነስ ከምዚ እንታይ ርኢ ገና ከይተጀመሩ ከሎ እዚ ፊቢዮም ክዓጥቅዎ ርእየ። ልክዕ ክትጅመር ንሶም እዮም ሰሪዖም ዘለዉ ስካቶ ጎጉዮም። ኣነ ጥራሕ ሒዘዮም። ስጋብ 10 ዙር ገዲፎምና እዮም ከይዶም። ግን ኣነ እንታይ ተጋግየ ፍልጠት ስለ ዘይነበረ፣ ንሳቶም ልክዕ ከምዚ ናይ ክሮኖሜተር ሓደ ሓልፍቲ፣ ሓደ ሓልፍቲ፣ ሓደ እዮም ዝረኸቡ። ኣነ ነቲ ስካቶ ደድገበረ ክጎዮ ጅመር። ኣክን ስቕ ኢለ ድሕሪት ሓልየ ድኸይድ። ዋጋ ትኸፍል ነይርካ። I was paying፣ እኸፍሎ ነይረ ዋጋ። እያ። ድሓር ኣብቲ 10ይ ዙርያ ክውድእ ጀሚረ ሓይለ ማለት እዩ። ግን ተጸጊዐዮም ነይረ ተድኸውን ስቕ ኢለ መወዳእኹዋ ነይረ ከማን ድሕሪዎ። መን ነይሮም? ሽዓ እታ ናይ 80 እንድያ፣ እዋ። ክልቴና ኣነ እዋ። ዳዊትን፣ ዳዊት፣ ዳንኤል፣ ግርማይ ገብረስላሴ ካብ ካልኣይ ዲቪዥን ሓሊፍናስ ምስቶም ቀዳማይ ዲቪዥን ኢና እዋ። ንፃወት ዘለና። ብፀወታ ቁሩብ ንሕና ንሓይሽ፣ ዋላ ካብቶም ኣለዉ ዝበሃሉ እቲ ሰዓት እቲ በጀካ ዘርጋብን ሃብተማርያምን ካልኦት ንሕና እናሓሽና ኢና ነይርና ብሰዓት እቲ። ዳንኤል ጽቡቕ ቮሎቺስታ ቀልጢፉ ቅልጣፈ ነይሩ ብሰዓት እቲ። ልክዕ ጅምር ክተብል ከሎ እዮም ሃዲሞም ዳንኤል ሒዞም። ካብ ኩልና በዓል ዘርጋብን ነይሮም ሓያላት ገለ ግን፣ ኣብ ሰዓት ሓዞም ሽዱሽቲኦም፣ ሽዱሽቲኦም ብሓንሳብ እዮም ከይዶም። ዳንኤል ሒዞም ዝተወሰነ ግዜ ሓር ዳንኤል ተሪፉ ጎና ተባለ እታ ነገር ኣብ መንጎ ቁሩብ ኣፍራ ኣቢልና ገለ ኣይወድዋን ኣብ መንጎ ናትና ኣትዮም ሽዑ። ብዝኾነ ብጣዕሚ ሽዑ ሓያላት እያ ነይራ ኣብታ ሰዓት። ዳንኤል ሕጂ ያው ፍልጣ ሽምግለ ብጣዕሚ ቀልጢፉ ስለ ዘቋረፀ እዩ ኣብቲ መድረኽ ካልኣይ ሓለፈን እምበር ኣብ 81 እዩ ንዛረቦ ዘለና። 80 መጨረሻ፣ 80 መጨረሻ፣ 81 ኣካባቢ ብጣዕሚ ጎባዝ ነይራ። ኤማ እስከ። እወ። ጽቡቕ እንድቲ ንድሕሪት ዝመልሰካ ኩሉ ነው። ተዘክሮ። ሕጂ ካብ ተዘክሮታት ዝነበራት ደይርስዐን ክስታይ ዝነበራ ክልተ ውድድር ነይረን ማለት እዩ። እቲ መጀመርያ እታ ቀዳመይቲ ኣብ ማእኸሎት ከለኹ ማለት እዩ። ቀደምሲ ኣሰልጣኒ ነበረና፣ ዝኾነ ብኾነ እንተ ኢልካ ኢኻ ትሰርሕ ነርካ። እንታይ ዓቕምኻ፣ ኣብ ምንታይ ኢኻ ትንፉዕ፣ ኣብ ምንታይ ኢኻ ገለ መለ ትብል ነርካ ማለት እዩ። ሕጂ ኣብ እንዳ ማርያም ዝነበረትላ ውድድር እያ ነይራ። ንማእኸሎት እንዳተወዳደርና ከለና ዳርጋ 6-7 ኪሎ ሜትር እቲ ዙር ክተርፈና ከሎስ ብሽክለታ ተባላሹ ማለት እዩ። ሕጂ ከምቲ ዓንተወይ ናይ ተኽለ ሃብተ ዝነበረ ንሕና ኣድቫንቴጅ ነይርና እዩ። ብሽክለታ ካልኦት እንድሕር ኣባላሾም ናይ ኮርሶ ብሽክለታ እዮም ደልዩ ነይሮም። ንሕና ግን ካንታ ኣማን ስለ ዝነበርና ዝጸንሐት ኣብቲ ተጸጊዓ ዝነበረት ቦግ ኣቢልካ ኢኻ ትጎይ ነርካ። ሕጂ በኣ ወየ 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 ማለት እንዳቦል ክመጽእ ሽዑ ምስ ቢንያም ብሓንሳብ ኒና ንብል ነርና። እንታይ ንስምዕ ነርና? እንድሕር ሓዴና ተሪፉስ ከነብል ሽዓ ግን ኣብ ቢንያም ሽዑ ሸተት ትብሎ ማለት እዩ። ኣነ ምስ ተረፍኩ ሃዲሙ ኸይዱ ከርክቦ ንዑ ከርክቦ ንኩሎም ቢንያም ጥራሕ ቀዲምኒ ቀዳማይ ኣትዩ እሱ ካልኣይ ኣትየ። ሽዑ የማነ ነጋሲ እንታይ ይብለኒ? እስኻ ሓይልኻ እኮ ምስ ጋንታ ምውዓል ኣይኮነን ክትሃድም ኣለካ ኢሉ ምኽሪ ዝሃበኒ። ካብኡ ድሕር እወ በቃ ጅምር ምስ ኣበለት ጉያ ጀሚረ እሳ የብላ ማለት እዩ። ከም ትምህርቲ ኮይናትኒ ማለት እዩ። ደሓር ኣብ ዓበይቲ ምስ ሓለፍና ማለት እዩ ኣብ ሳለሰይቲ ራብዐይቲ ውድድር ክትከውን ኮላ ሞኖፖሊ እዩ ነይራ። ኣቦይ ፍጹም እዚ ኩሉ ውድድር ክግበር ከሎ መጀመርያ ኣይፈቱን ነይሩ። ደሓር ግን መጀመርያ ሞኖፖል መጽእ። ሞኖፖል ክትቃጨል ክትብል ኣነ ሃዲመ። ቅድም ከዓ እንድሕር ሓደ ሃዲሙ ቁሩብ ዕድል ተገይሩ እቲ ምትሕላው መጽእ ማለት እዩ። ክትሓላለዉ እዚኦም ዕድል ገይረ ኣነ በታ ዝነበርኳ ይውዳእ። ከም ዳንኤል ክብሎ ዝጸንሐ ብሽክለታይን ገለመለን ሓምስ ኣቦሉኒ ብዙሕ ከዓ ልምዲ የለን። ሓምስ ኣቦልኩ ኣቦይ ንመጀመርያ ግዜ ወደይ ቀተሉለይ ኣውርድዎ ንወደይ ኢሉ ዘብለን እዚአን ክልቲአን እዚአን ኩሉ ግዜ ኣብ ሓንጎለይ ኣለዎን ማለት እዩ። ስለዚ ሲ ብጣዕሚ ናይ ቲፎዞ ክሳይ ዝነበረን እቲ ብጣዕሚ እሱ እዩ ኣብዚ ኣብቲ ግዜ እቲ ዘብፅሓና ነይሩ። እሱ እውን ስጋዕ ሕጂ እቲ ቲፎዞ ሲ ከምቲ ቀደም ኣይኮነን። ቀደም ኣይኮነን። ቧ ቀደም እንታይ ትብል ኣለኻ? ቢኒ። ኣነ ቅድሚ ናተይ ክልተ ተዘክሮታት ናተይ ኣለኒ። ቅድሚ ግን ናይ ንጉሰ ዘኪርዋ ይኹን ረሲዕዋ ኣብ እንዳ ማርያም እዩ። ዋላ ኣካይዱ ወንጌል ንፈትዎ ነይረ። ገብረ ህይወት ተኽለ ንጉሰ ብሽክለታ ኣባላሽዩ ተሪፉ። ተሪፉ ገብረ ህይወት ተኽለ ሬድዮ ምሽ ኣብ እዚ ማይክሮፎን ኣብ ኦም እዩ ዝስቀል ነይሩ። ኩሉ ሰብ ይሰምዕ ነይሩ። ኣዎ፣ እዚኣ እውን ናባኻትኩም እውን ተኣረሙላ ኢኹም። እቲ ናይ ቀደም ከማን መሃሪ ነይሩ። ድገም ኣለዎ። ሓንቲ ጥራሕ እታ ክሳያ ክልል እያ ዘላ። ሕጂ ንጉሰ ብሽክለታ ኣባላሽዩ ተሪፉ። ገብረ ህይወት ተኽለ እንታይ እትዋ ካሴት ቀይርዋ? ኣደ ንጉሰ ኣዴና ይኹና ወደን ክዕረድ ሰ ንቁንና ንጉሰ ንጉሰ ድብል የትዎን እቲ ህዝቢ ብዝሒ ኣለዎ 40,000 50,000 ቀይርዋ እታ ደርፊ ኣደ ንጉሰ ኣዴና ይኹና ወደን ክተርፍ ሰ ንቁንና ንጉሰ ንጉሰ እቲ ሙዚቃ ኣትዩ እቲ ውሽጡ ምስ ህዝቢ ሆ ዝብሎ መቃልሕ ሞራል ሰቢዕዎ ዘብ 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 ሓሊፎም ኣርኪቡ ሓሊፎም ቀዳማይ ዝወፀሉ ኣነ ዝክሮ። እዚኣ ይዝክራ እሷ ይዝክራን ኣይደና። ተዘክሮ ናይ ንጉሰ። ማእኸል ከምዛ ቢንያም ድበላ ኣነ ከማንሲ ክስማዕ ዘለዎ ነገራት እዩ። በሙሉ ስፒከራት ክግበር። ቅድሚ ሕጂ በዓል ኣቦይ ካሕሳይ ሚካኤል ድምፆም ጥራሕ ሲ ነቲ ቅድድም መቐረት እዮም ዝገብሩ። ብጣዕሚ፣ ብጣዕሚ። ብሸነኽ ዘለኹም ላዕላይ ተቐድድምና ከይተውድቑ ከይተውድቑ። ኣይዞ ኣይትበሉ ገለ እናበልካ ቢንያም በዚ ትኸዶ ዘለኻ ኣካይዳ ኣቦኻ ከምዚ ከምዚ ዋፊልካ ዶ ገለ በለ that was the emotion ማለት እዩ። ብሙሉእ እዩ ዝሰምዖ ኣቦ ካሕሳይ ሚካኤል ብሬድዮ በራኺ መን እዩ? በራኺ ብርሃን። በራኺ ብርሃን ዚግዛግ ተብዝሕ ኣለኻ። ተቐዳደምትና ከይተውድቐልና ናይ ብሓቂ። ኣይኮነ ካብ መስርዕ ቅድድም ከነውፃእካ ኢና። ሓደ ግዜ ኣቦ ካሕሳይ ሚካኤል ከዓኒ ናብ ተዘክሮ ክምለሰከ ዘኪርናዮም ዲና ክንኮ እሱ ይትዕላል። ንሕና ቀደም ካሕሳይ ሚካኤል ክበሃል ከለኹ ፕረዘንተ ኢለ እየ ጠጠው ድብል ኣብ ክሳይ ንርከብ ስርዓት ነርና። ንስኽን ከዓ ክትረኣያ ከዓ ጢን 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 ትብላ ክብሉና። ደሓር ሃብታም ሰለሙን ፕረዘንተ ኢልዎም ውፃእ ኣላጊፅለ ኢሎም ውፃእ ንብሎ ዝክሮ። ኣብቲ ናተይ ክሳይ ከብለልካ ካብተን ተዘክሮ ክሳይ ደብላ ክብረ ኣብረዲ የማነ ተኸስተ ንናይ ኢትዮጵያ የማነ ተኸስተ ናይ ኣፍሪቃ ኮኸብ ተባሂሉ ተመለሰሉ። ክብረ ኣብረዲ ከዓ ናይ ኢትዮጵያ ሻምፒዮን ተባሂሉ ተመለሰሉ። ልክዕ ውድድር ኣዲስ ኣበባ ክጅመር ክብረ ኣብረዲ ብኸቢድ ይቕረፅ ከብዱ ይሓምም። እንታይ ግን ይፍቀደሉ? እቲ ውድድር ክንጅምር ኢና፣ ንስኻ ግን ሽንቲ ቤት በፂሕካ ተፀራሪኻ መፂኻ እንተርከብካዮም እቲ ውድድር ፈቒድናልካ ኣለና ብሎ። እቲ ውድድር ተጀሚሩ እሱ ሽንቲ ቤት ከይዱ ወዲኡ መፂኡ ኣዲስ ኣበባ ደብረ ዘይቲ፣ ደብረ ዘይቲ ሞጆ፣ ሞጆ ናዝሬት፣ ናዝሬት ወለንጭቲ፣ ወለንጭቲ መልሲ ነይሩ እቲ ውድድር። ከይዱ ደብረ ዘይቲ ደለው ዘርጠብጠብ እንዳበሉ እንዳሓለፎም እንዳሓለፎም ዘርጠብጠብ እንዳበሉ ሞጆ ሓሊፉ ናዝሬት ሓሊፉ ወለንጭቲ ንሳቶም ተመሊሶም ንክውዱ ናዝሬት በፂሖም እዮም። ናዝሬት 45 ኪሎ ሜትር እያ ኣዲስ ኣበባ። ልክዕ ነቲ ዓባይ ግሩፕ ኣብ ናዝሬት ኣርኪቦም ኣብ ናዝሬት ኣርኪቦም ምስኦም ኣዲስ ኣበባ ኣትዩ ቀዳማይ ዝወፃሉ እዩ ናይ 87 ሻምፒዮን ደበለ ክብረ ኣብረዲ። የማነ ተኸስተ ከዓ ናይ ኣፍሪቃ ዝነበረ ከዓ ብሉፅ ፀወታ ሪኡ ከዓ ኮኸብ ተባሂሉ። እዞም ግሩፕ እዚኦም እዮም ንኣዲስ ኣበባ ዝመፁ ዘለዉ ምስ ኣባላቶም። ኣነ ንገብረሂወት ተኽለ ኣሕሉፍ ምስ በዓል የማነ ኣፃውተን ኣብ ናይ ማእከሎት ከሎ ኣፃውተን ንሕና ንስዕሮም ናትና ፀወታ ይሕይል እብሎ ነይረ ኩሉ ግዜ። ድሓር ኣደም ወዲ ጃህር ባዕሉ ገብረሂወት ተኽለ ብታ ፒያሳ ረኺቦምና፣ ኣቶ ቆልዓ ንዓስኪ ካብ ሕጂ ዛደ ነገር ከይትደግማ ተደሊኻ ምስኣቶም ሓሊፍካ ክትፃወት ትኽእል ኢኻ። ኣይኮነን ኣጋጣሚ ሶም ኣቀራሪብናኩም ኣጋጣሚ ተስዒርኩሞ ፅቡቅ ኣይክመፅን እዩ ነቲ ክስታይ ከማን ይብለና። ድሓር እዚኣቶም በዛ ግሩፕ ይመፁ ካብ ክስታይ ሸዓ ከምዚኣ ትብል ነርካ ሕጂ እንዳ ማርያም ምስኦም ክትኣቱ ኢኻ ብለኒ። ምስኣቶም ክትኣቱ ኢኻ ይብለኒ። ሕራይ ይብሎ እደልዮ ነይረ። ናይ መጀመርያ መዓልቲ ካብ ማእከሎት ናብ ዓበይቲ ምስዞም ናይ ኣፍሪቃ ሻምፒዮንን ናይ ኢትዮጵያ ሻምፒዮንን ዝመፁ እንዳ ማርያም ብሽክለታ ኣባላሽየ ተሪፈ። ከማን ቁሩብ ሸለል ክብሉኒ ይግብኦም ካብ ማእከሎት ሓሊፈ። እዚኦም ግን በንጻሩ ንዓይ እንዳረኣዩ ክብረኣብ ጸላኒ ነይሩ። ማለት ንዕቀና ነይሩ ማእከሎት ከለና። ኣብ ሓደ ግዜ ከማን ኣዲስ ኣበባ ተመሪፅና፣ ኣዋሳ ተመሪፅናሉ ግዜ ክላ ምስዚኦም ኣልገፊፍ መን ክኸይድ ኢሉ ንዓና ክሳይ ገይርና። እቲ ሽዑ እቲ ናይ ኢትዮጵያ ዝነበረ መፂኡ ነይሩ። ምንድን ነው ያለው ኢሎም ከምዚ ኢሉ ፅባሕ ንጎ ክስዕሩኻ እዮም ንሳቶም ኢሉ ክሳይ ኣቢሉ ኣሪምዎ ማለት እዩ። ዓር ምስ ሓለፍና፣ ሶሪ፣ ኣነ ተሪፈ ልክዕ እሳቶም ንዓይ ከርክቡ ኣነ ንዖም ከርክብ ልክዕ ኣብ ማዕረ ቦታ ንራኸብ። ኣብ ማዕረ ቦታ ከርክቡኒ ከርክቦም ከርክቡኒ ከርክቦም ልክዕ ኣብ ማዕረ ንራኸብ። ኣነ እንዳፅበብኩ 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 ልክዕ ዓበየ የርክቦም። ሓሙሽተ ዙር ክተርፎ ከሎ ኣርኪበዮም። ኣብቲ መወዳእታ ተገበረ ከዓ ቀዳመይቲ ዝወፃ ኩላ እሳ ህዝቢ ሆ እንዳበለ ሓንጒርኒ ገዛና ደብፅሓኒ። እታ ስእሊ ብዓባይ ኣብ ዝውን ኣላ ኣብ ገዛ እውን ብዓባይ ዕቤ ለጢፈ ኣለኹ። ህዝቢ ሓንጒርኒ ከሎ እዚኣ ዓባይ ተዘክሮ። ኣበይ እያ እታ መወዳደሪ? እንዳ ማርያም እዩ ነይሩ። እታ ካልአይቲ መን እዩ? ወዲ ያሬድ፣ ቢንያም ያሬድ ሞኖፖልዮ። ቀደም ክልተ ጅሩ ተዘቢጥካ ትወፅእ ነርካ። ክልተ ጅሩ ክዘብጠና መዓኮርና መፅዩ። በዓል የማነ ተኸስተ፣ በዓል ወዲ ነጋሽ፣ በዓል ወዲ ፍሳየ ኩሎም እቶም ሓያላት ከለዉ ልክዕ ኣብ ሳይነ መፅዩ፣ ኣብ ጭራና መፅዩ ማለት እዩ። ልክዕ ኣብዛ ግሩፕ ሃዲመ ጁረይ መሊሰ፣ ካልኣይ ጁረይ መሊሰ ቀዳማይ ዝወፃእኩሉ ንወዲ ያሬድ ከዓ እዚኣ ክትሕጉሰኒ ካብታ ዝክራ ተዘክሮ። ኣነ ካብ ዓወት ንላዕሊ ተዘክሮታት እዩ ዘለኒ። እታ ተዘክሮታት እንታይ እታ ናይ ህፃናት ከለና ምስ በዓል ሻንቆ፣ ምስ በዓል ተፈሪ፣ ምስ በዓል ወዲ ረሳቢ፣ ምስ በዓል ሙሴ ዘሕለፍናዮ እዋን ሲ ከምዚ ኮርሶ ጥራይ ኣይኮነን፣ ብሽክለታ ጥራይ ኣይኮነን፣ ፍቕሪ እዩ በቃ። ብሓንሳብ ንቆርስ፣ ብሓንሳብ ንበልዕ፣ ብሓንሳብ ንምሃር። ሕጂስ እቲ እዋን እቲ ሲ ከምዚ ዓወት መንጎ እዩ በቃ። ሸለካ ክትወፅኦ ዘይትኽእል ከቢድ እዋን ከሎ ሲ ተፋቒርካ ተቢልካ ብሽክለታ ኮርሶ እንዳገበርና ሲ እንድሕር ኣንተነ ዘለቀ ቀዲሙ ኣሎ፣ ኣነ እንድሕር ተሪፈ ኣለኹ ሲ ብኮ ተገይሩስ ኣነ ሽርኪ ፈቲሐ። እዚታት ዝዝክሮ ኣሎ። ካልእ ቀንዲ ናፍቆት ዘለኒ ተዘክሮ እንታይ እዩ ኢልካ፣ ኣነ ፍጹም ጊሎም፣ ንጉሰ፣ ጆን ኣርባዕተና ብሓደ ኢና። ኣብ ዝኾነ ቦታ፣ ኣብ ዝኾነ ሰዓት፣ ኣብ ዝኾነ ከተማ ማለት እዩ። ከረን ተኸይድና ከረን ኣለና፣ ባጽዕ ተኸይድና ባጽዕ ኣለና። እዚ ሰዲድና ድዩ ኢልና ነዊሕ ክኸውን ይከኣል። ሕጂ ብጣዕሚ እየ ዝብለካ ዘለኹ፣ ከምዚ ልጉብ ዝኾነ እዩ። ከምዚ ናይ ጋንታ ጥራይ ዘይኮነሲ ልጉብ ዝኾነ እዩ። ኣብ መወዳእታ ኣብ ምንታይ ኤንድ ገይራ እንተልካያ እታ ፍቕሪ፣ እታ ፍቕሪ ነይራ፣ እታ ጋንታ ግን ተፈላለያ። ምኽንያቱ ከምቲ ዝበለካ ሓንቲ ወይ ኤልፓ ንኣቱ እንጂ ነይሩ መደብና። ናይ ኤልፓ ምምስራት ኣባና እንድያ ነይራ። ነዚኣ ዝሰርሓ ከዓ ኣብርሃም ተክለሃይማኖት መንግስተ ሰማያት ተዋርሶ። ዶክተር። ተቐዳዳማይ፣ ሓኪምና፣ ሓኪም። ኤልፓ ዝሰርሕ ነበረ። ሓኪምና፣ መዋሊና። እቲ ዝዓበየ ዝገበረልና ኣብርሃም ክዝክሮ እንድሕር ኮይነ እንታይ እንተልካኒ፣ ሻወር ክትገብር ሽዑ 50 ቅርሺ እያ ነይራ፣ ምሽ? ቅርሺ እያ ትኽፈላ ነይራ። ቅርሺ ካበይ ትምፅእ? ልምምድ ጌርና ወዲእና ን10 ስጋብ 15 ሰባት ዝኾኑ በዓል ወዲ ወልዴ፣ በዓል ኣብርሃም፣ ኩሎም በዓል ወዲ ጊሮም ገለመለ ንገዝኡ ሒዙና ኸይድ። ኣብቲ እንዳ ኤሌክትሪክ ዝሰርሕ ነበረ። ሴዳ። ሴዳ። ሕጂ ገዝኦም ነይርዎም። ኤሌክትሪክ ነፃ እዩ። እዛ ኩላ ሰብ ሻወር የሕፅባ። ሕሰቦ፣ ቅያር የብልና። ተሓፂብና፣ እታ ዝነበረ ንሳ ምስ ሓለፈት ከ በዓልቲ ቤቱ ዓብዪ ሸሓኒ ገይራ፣ ዝክር ንጉስ እንጣጢዕ ከምዚ ገይራ ሃሪማ ንኩላህና ተስየና። ሻሂ ንሰቲ። ከምዚኣ ኢልና ኢልና ሸዓ ዝመፀት ፍቕሪ ሳምሶን ኢሳቅ ዓርከይ እዩ፣ ዝፈትዎ ዓርከይ እዩ። ሸዓ ኣነ ሸዓ ዝመፀት ፍቕሪ እየ ዝብላ። ሎሚ ጓል ዶክተር ሰይቲ ሳምሶን ኢሳቅ ዓርከይ እያ። ተረዲእካ? ሕጂ ርኣያ እቲ ብሽክለታ ሲ ከመይ ገይሩ ኣፋቒሩ እቲ ዶክተር ዝገብሮ ዝነበረ ፅቡቕ ንዓና ኣትዩ እቲ ገዛስ ከመይ ገይሩ ጓል ጠሚቱስ ሕጂ ኣቦ ሰለስተ ቆልዑት ሓዳር ብሓንሳብ ኣለዉ፣ ፍቕሪ ነብሩ። ሳምሶን ኢሳቅ እውን ካብቶም ሓያላት ኣራደምቲ ብሽክለታ ዝነበረ እዩ። ደሓር ከዓ ኣብ ኤርፓ ሓሊፉ። እዚ ተዘክሮታት እዩ። ፅቡቕ፣ ፅቡቕ። ንጉሰ፣ ዘሐጎሰትካ ዓወት ኣብቲ ብዙሕ ዓወታትካ፣ ከምዚ ክገልፅዎ ፀንሐ ናቱ ዝኽሪ እንዲ ዘለዎ እንታይ ትዝክር ኣብቲ ግዜ? እዋ፣ እቲ ብሽዑ ዝነበረ እቲ ዝዓበየ ዘሐጉሰካ እቲ ፍቕሪ ዝነበረ። ሕጂ ገልፀልካ ፀንሐ። ምስ ቅርሺ ዘይብልካ ግን ምስቲ ዘሎ ግዜ ኩልኻ ተሓባቢርካ በቲ በብዘለካ ጌርካ ነቲ ደረጃ ሕጂ በፂሑ ዘሎ ኩሉ እዚ ይትከል እቲ ዛይዳ ነቲ ብሽክሌታታት ዝገብረካ። እታ ዝዓበየት ኣብዚ ከባቢ ማዘጋጃ የተገብረት ማለት ኣብ ሓበሽ ዝተገብረት ውድድር ብጣዕሚ ሓያል ውድድር ነይራ። ዝለዓለ ሰዓት ዝተሃርመሉ ሰዓት እቲ ነይሩ በቲ ግዜ እቲ ዳርጋ 47 ተሃሪሙ ተባሂሉ ዝኸውን ነይሩ። ሽዑ የማነ ካብቶም ህቡባት ነይሩ። በዓል ተኽለ ሃብቱ፣ ሕድራይ፣ ቢንያም ፍጹም ጊሎ፣ ክብረኣብ ረድኢ ኣብዚኣ እተገብረት ውድድር ብጣዕሚ ሓያል ውድድር ነይራ። ንመጀመርያ ግዜ የማነ ብዙርያ ወፂኡ። ብዙርያ ኣትዩ ማለት እዩ። ኣጋጣሚስ ሓያል እዩ ነይሩ፣ ታሽሙ ገጠም ነይሩ። ሽዓ ዝተገብረት ውድድር ንመጀመርያ ግዜ ከዓ ስዕረት ኣንስኤረ። ቅድሚኡስ ካልኣይ፣ ሳልሳይ ኣብቲ መድረኽ ጥራይ እምበር ቀዳማይ ኣትየ ይፈልጥ። ንመጀመርያ ግዜ ኣብታ ሰዓት እያ ቀዳማይ ኣትየ። እቲ ሓያል ውድድር ነይሩ፣ በዲህናዮ፣ ስዒርና። እቲ ዝለዓለ ኣብቲ ግዜ እቲ ኣብቲ ቅድም ዝነበረ ትምህርቲ ነበሮት ዝነበረ ተፃዋታይ። በቶም ዘለዉ ውርሻ ኢኻ ትወርስ እምበር፣ ገይሮም ኢልካ ኢኻ ትገብር እምበር ትምህርቲ ነበረ። ኣብ ሰዓት እቲ እዚ ሕጂ እኮ ከፋፍኖት ናይ ትምህርቲ ነይሩ ተዝኸውን ሓያል ፀወታ፣ ሓያል ተፃወቲ እዮም ነይሮም። ግን ባይታ ኣይነበሮም። ዝዓበየ ትብለካ ዘለኹ እዚኣ እያ። ከምኡ ከዓ ናይ ዳህላክ ሻምፒዮና ዝወሰድናላ እታ ዝዓበየት ውድድር ዝነበረት ዳርጋ እስካብ ሕጂ ህብቲ ውድድር እያ እታ ሰዓት እያ ነይራ። ብዙርያ ኩላ ወፂኣ ኣርባዕተ ሰብ ተሪፍና። ክልተ ካብ ዳህላክ፣ ክልተ ግራኒት። መጨረሻ ብነጥቢ ንሕና ስዒርና። ሓያል ውድድር ነይሩ። እዚአን ብጣዕሚ መተሓላለፍቲ ዝነበሩ ውድድር። ብዙርያ የማነ፣ ብዙርያ ከውፅኣኩም እየ ፈኪሩ ኣትዩስ ነቲ ውድድር ኣብ ምግባር። እዚ ሕጂ እቲ ሓያል ውድድር ዝነበራ እዚአን። ካልእ ግን ብጣዕሚ ሓያላት ውድድር ነይሩ እዩ። ግን ከምዚ ተዘክሮታት እዩ። ዋላ ኣብቲ ተዓዛባይ ማለት እዩ ሕጂ። እስከ ምስኣስ ናይ ግዜ ምፅኢኻ ፀኒሕካ 47 ገለ። ሕጂ ኣብቲ ግዜ እቲ ዝኾነ ከምዚ ምዕቡል ግዜ ስቶፕዎች የለን፣ ናይ ግዜ ዝሓበሬታ ኩሉ የለን። እንደገና ከም ኮሚቴ ኮይንካ እውን ብዙሕ ኣገልጊልካ ኢኻ ኣብዚ እዋን እዚ ምስ ናይ ሽዑ ከተነፃፅሮ ከለኻ። ሰዓት እንታይ ይጥቀሙ ነይሮም? እዛ ሰዓት እዮም ኮፍ ደብሉ፣ ብሰዓት ክሪኡ ከለዉ፣ እቲ ቦታ ዲስታንስ፣ እቲ ዓቐን ርሕቀት ከ ብትኽክል ክንደይ እያ ሓንቲ ዙርያ፣ ክንደይ እታ ላፕሲ፣ ክንደይ እያ? እዚ እፍለጥ ነይሩ ዶ ሽዑ? እዋ፣ እቶም ሕጂ ዝብለካ ዘለኹ፣ እቲ ውድድር ኣብ ኤርትራ ሲ ሓያል ነይሩ ክብለካ ከለኹ፣ ቅድም እንታይ ነይሩ ማለት በዓል ካሕሳይ ሚካኤል ዝነበሩ። እዚ ሕጂ እቲ ሰረት ዘለዎ እኳ ቀደም ብምሉእ እዚ ብሽክሌታስ ልክዕ ብምሉእ ሕጂ፣ እዚ ሕጂ ዘሎስ ኣብቲ ሰዓት እቲ ነይሩ። ተቃዋሚ መሳርሒ ዘየለ እምበር፣ እቲ ርእሲ ገና ልዕሊ እዚ ሕጂ ዘሎስ ዳርጋ ነይሩ እየ ዝብል። ሰዓት ብምንታይ ርኢኹም? ሰዓት ታይም ነይሩ፣ ናይ ክሮኖሜተር ነይሩ። ክሮኖሜተር ናይ ሰዓት ነይራ። ሰዓት ነይሩ ነው። ናይ ሞጌ ስለ ዝነበራ ሰዓት ክሮኖሜተር ነይሩ። እንደገና ዓባይ ሰዓት እውን ኣሎ፣ ገብሩ ነይሮም ነቲ መበገሲ ነቲ ክፍላት ግን ታሽሙ ነይሮም ነው፣ ሰዓታት ነይሩ ነው። ናይ ስዊች። ቦታ ከዓ ኪሎ ሜትር መኪና ዕቀን ነይሩ። ኣካይዶም ነይሮም። ከምዚ ሕጂ እኳ ብሜትሮ ታሽሙ ትዕቁነ ናይ ገዘን ታሽሙ ዘሎ ግን ብማኪና ዕቁን ከምኡ እዩ ትፍለጥ። ሓደ ነይርዎ እምበር፣ ይገብሩ ነይሮም። ነይሩ እዩ። ደሓር ኣብ መንጎ ከማን 47 ምስ ገሊፁ፣ ንሕና ማእኸሎት እንከለና ብሽክለታትና ልዕሊ 12 ኪሎ ገለ እየን ከማን ነይረን። ዝምዘና ነይረን። ተወሓደ 39 ክሳብ 41 ንኸይድ ነይርና። ኣብ ማእኸሎት ከለና እየ ዘለና። ኣብ እንዳ ማርያም ከማን ኣብ ባዕሎም 39 41 ንሃርም ነይርና ብሰዓት። ክዝክራ ዳንኤል ትዝክራ እቶም ከዓ ኣብ ስቴድየም ሮማ ዝተገብረትላ 41 40 ገለን ተሃሪማ ኣብ ካልኣይ ዲቪዥን ዳዊት ሃዲምና፣ ዳዊት መስፍን ሃዲምና ንዑ ክነርክብ ማለት ምትህላህ ነይሩ። ሓያል ውድድር። እቲ ኪሎ ሜትር ሕጂ ምናልባት ሓያል ማለት ኣብ ሰዓቱ ሓያል ምትህላኻት ነይሩ ሽዑ። ሓደ ተቐዳዳማይ ሃዲምካ ወይ ከዓ ሃዲሙ ክስዕር ዝደሊ ንዑ ክተርክብ ትገብሮ ፃዕርታት ውዱእ ሙሉእ መዓልቲ ኢኻ ትብል። ካብ ጅምር እስካብ ትውድእ ከይዕረፈት ውድድር ብኸምኡ ትውዳእ። ኣብዚ ትብሎ ዘለኻ ንጉሰ ሲ ናይ ኣመጋግባ ከማነይ ብሳይንስ ዝተደገፈ ኣይነበረን። እዋ፣ ሕጂ ኣመጋግባ ከዓ ሽዑ እቲ ሰዓት እቲ ፕራሾና ሻይና ንብል። እታ ዝዓበየት ሻይ ሕጂ ኮሬቶ ሕጂ ኮኛክ። ቦንድ ኮኛክ ተእትወላ ምእንቲ እዛ ኣኽታ ክወፃልካ ገለ። ዝገርመካ ከማን ትሬኒንግ ምስ ወዳእና ኣብ እንዳ ንጉሰ ላተርያ ምስ ተመለስና በዓል በራኺ እዮም ሻሂ ድኸፍሉካ። 15 ሻሂ ገለ ኢኻ ትሰቲ። 15 ሻሂ። በቃ ሽዑ ንነብስኻ ሕሰቦ። ኣብቲ ከም ግቡእ within 45 minutes ኢኻ ትበልዕ ዝግባእካ። ግን የለን። ኣየናይ ሪካቨር ዝገብረልካ፣ ኣየናይ ትጋገ ዲኻ ዘለኻ፣ ኣይትጋገ ዘለኻ፣ ትፈልጦ ነገር የብልካን። ሲኞራ ባር ሜዳ እታ ናይ እዋ፣ ትገብር። ላፌራሮ። ያ፣ ዛንታ እንዲ። ሻይ። 10 ገለ ሻይ እዋ። ሻይ። ሽዑ መወዳእታ ደኺሙ እንዲ ጥልያን ኖንቸ ሻይ። እዚኣ ምናልባት ካልኦት እውን ኣጓኒፋትኩም ትኸውን እያ። ንሕና ሓደ መዓልቲ ሲ መንደፈራ በፂሕና ንመለስ ነርና። ሕጂ ኣብቲ ግዜ እቲ ዋሕዲ ናይ ሽኮር ነይሩ። ኣብ መገዲ ምስ በፃሕና እንዳ ሻሂ ኩሉ የለን፣ ሽኮር የነበን። ኣብ ድዋርባ ምስ በፃሕና ኩላ ፀሚኣ። ደሓን ንሕለፍ ተባሂሉ ቁሩብ ምስ ከድና እንዳ ስዋ ንረክብ። መለሊኽ ዘሎ። መለሊኽ ዘሎ። ኣብቲ እንዳ ስዋ ተኣሊና ስዋ ንሰቲ። በሎ። ስዋ ሰቲና ብራኳ ኸ ስዋ ሓምናዮ። ሕጂ ንዑ መሊእና መንጉዳስ መን ክድይቦ ይበሃል። ግን ከይተፈለጠና እኽሊ እዩ። እኽሊ እዩ። ናይ ብሓቂ እቲ ኣብቲ ቀደም ዝነበረ ስዋሲ እኽሊ እዩ። ዋ፣ ከይተፈለጠና መንጉብላ ደይብናዮ ብስዋ ዓዲ ኣቲና እንዳበልና ንዛረበልና ዝነበረ ግዜ ከዓ እዚኣ ከዓ ሲ፣ ሕጂ ሲ እቲ ምግቢን መስተን ሲ እንታይ ትበልዕ እንታይ ትሰትን ሲ ፍልጠት ኣይነበረና። ሓደ ግዜ ሲ ልምምድ እንዳኸድና ንጎ ሰዓት 5 ኢኻ ትኸይድ። ዋላ ንስኬላ ቤተክርስትያን ኣነ ሳምሶን ይስሐቅ ንርኣዮ ዝበሃል ነይሩ ተዓሊሙ። ንርኣዮ። ሕጂ ብድዋርዋ ፈንጂ ዝፍትሹ ወታደር ይመፁ። ኣስመራ ከዓ ከምኡ። ሕጂ እቶም ናይ ኣስመራ ሓሊፍናዮም። ሽከተ ወሪድና ልክዕ ናብ ድዋርዋ ትኣትወላ ሓንቲ ብሪጅ ኣላ። ሕጂ ምፅእ ምስ በልካ ቀልጢፍካ ሰብ ኣይትርእን ኢኻ። ሕጂ ክልተ ወታደራት እዮም ፈንጂ ዝፍትሹ። ከምዚ ሕጂ ንርኣዮ ቁሩብ ቀዲሙና ክስታይ ኮይኑ፣ ሕጂ ኣልግሱ ክብሎም እንድዩ ምስ በሎም ነቶም ወታደር ተዳሂላ እታ ወታደር መፂ ኢላቶ ትኽ ኢሉ ኣትይዋ። ባክ ኢሉ ወርፁ ወታደር። እቲ ወታደር ፃሕ ኢሉ ወርዱ ናብቲ ንረኣኻ ናብቲ ኸይዱ። ሕጂ ንሕና ቁሩብ ድሒርና ነርና ናይ ክልተ ሰለስተ። ወይ ንመትሓዚ። ዓባይ ሰበይቲ ነይሩ። ኣቱም ደቀይ፣ ኣቱም ደቀይ፣ ናይ ሓውኹም፣ ሓውኹም ዓፈር ኣሎ። ተኸድና። እቲ ወተሃደር ኣይሰማዕ ይርኢ። ንርኣዮ ከዓ ኣይሰማዕ ይርኢ። ዓፍራ ገለ። ሓደ ወተሃደር ከዓ ነይሩ ካልኣይ ገለ ክንዲ ዝብሉ ደንዚዙ ባቃ። ሕጂ እቲ ምስ ካላሽን እዩ ተወጊሩ ዘሎ። ሕጂ ሓንቲ ካሮስ ካብ ትመፅእ ነይራ። ሰብ ዝፀዓነት። ከምዚ ወታደር ኮይና ኣና ኣውርዱ ዝብሶ። ተጠውያ እታ ካሮስ። ነዚ ወታደር ሰቒልናዮ። እታ ካሮሳ። ንምርኣያ ሰቒልናዮ። ካሮሳ ገይሮም ድዋር። ኣብታ እንዳ ሓኪም ኣብዚ እንዳ መዋሃይለ ኣብኡ እዩ ነይሩ ናይ ሚሊታሪ ክስታይ። ዓፍራ ንዓፍራ እዮም ኮይኖም ክሞቱ እዮም። ንሕና ኣነ ሳምሶን ብሽክለታ ንርኣዮ ኣብታ ፅዕናያ። ሓደ ወታደር ባቃ ዝገብሮ ጠፊእዎ። እቲ ወታደር ከዓ ካላሽን ኣላቶ፣ እንታይ ኢና ክንገብራ? ተሰቐል ኢልናዮ፣ ተሰቒሉ ከይድና ድዋርዋ። ምስ ኣተና ኣብቲ ሕክምና ወታደራት እዮም በለ። እቲ ወታደር ገለ ውግእ ምስ በሎ ቁሩብ ሲ ትንፋስ ገይሩ። ንርኣዮ ኣይርኢ ሰምዕ። በቃ ከመይ ጌርና ኢና ክንበኪ ገለ ኢልና ኢና ንቃረብ ዘለና። ንሞት ባታ። ከይረኣኻ ሽዑ ዓፍራ ገለ መለ ገዲፍዎ ድሕሪ 2 ሰዓት ድሒኑ። እንዳ ካልሲ ማናጀር ዝነበረ ነይሩ ሓደ ናኪ ነገር። እንታይ ኢኹም ክመልሱ መላሽ ገለ መልስ ምንድን ነው ክመልሱ ገለ ሽዑ ኣውፂና ንሆስፒታል ክመፅእ ኣለዎ መስመር። ምክንያቱ ሬፈር ዝግበር ገለ የለን። ንዕኡ ንብሽክለትኡን ፅዒኑ ኣብ መካነ ህይወት ሆስፒታል ኣምፂዎ ኬድና ንሱ ዶ ንብለካ። እዚኣ ታሪክ እዚኣ ብጣዕሚ ክስታይ ትገብረካ። ሕጂ ማዕረ ክንድዚ ነይሩና ሽግር። ብጣዕሚ ብጣዕሚ ሽግር እዩ ሓሊፉ። ፅቡቕ ደሓን። እቲ ኣመጋግባ ሳይንሳዊ ዘይተፀንዐ ምንባሩ፣ ኣብቲ ሓይሊ መፂእኻ ሕጅስ እንታይ እስከ ክልቲኡ ክነገናዝብ ከለና ናይ ቀደም ኮርሳተር ሓያላት ነይሮም። ናይ ቀደም ኮርሳተር ዋላ ጎጎ ድዮም ዝበልዑ፣ ሓምሊ ድዮም ዝበልዑ፣ ብዙሕ ዋላ ነብሲ መሓሮ ጀባኒ መሰላ ሕጂ ኣለካ። ከምዚ ጎጎ ከምዚ ጌርካ፣ ሓምሊ ጌርካ፣ ፈትፊትካ ከምዚ ጌርካ፣ ስገም ገለ እዚ እዚ ንገብር ነርና ዋላ ብለካ። ሕጂ ደጋፊ ክረኽበካ ከሎ ሕጂ እንታይ ይብለካ? ናይ ቀደም ኮርሶ ተራእዩ ሓሊፉ፣ ናይ ሎሚ ደኣ እዝን እዝን ይብለካ። ሕጂ እስከ ምስቲ ናይ ሽዑኡ ምስቲ ሕጂ ክልቲኡ ረኪብኩም ኣለኹም። እቲ ሳይንስ ተራቒቑ፣ ብሽግለታ ተራቒቐን፣ ኣብ ኤርትራ ከዓ ኣብ ዝለዓለ ናይ ቱር ዲ ፍራንስ በፂሓ፣ ንስኹም ዘፅናሕኩሞ ሰረት እዩ ከዓ። እቲ ናይ ሽዑ መጋግባ ምስ ናይ ሕጂ መጋግባ፣ እቲ ናይ ሽዑ ብሽግለታ ምስ ናይ ሕጂ፣ ሽዑ ውሑዳት ኢኹም ነርኩም ኣብ ብዝሒ። ኣብ ሓንቲ ካታጎሪ 120፣ 130 ክሳብ 150 ኢኻ ሕጂ። ምስ ኩሉ እስከ ብምንፅፃር እስከ እዚ ከመይ ንሪኦ ሕጂ? ኣበይ ኣሎ እቲ ቅድድም ብሽግለታ ሃገርና ምስ ምግንዛብ ምስ ናይ ሽዑ? ኣብዚኣሲ እንታይ ኣሎ? ብሽክለታ እንተ ኢልካ ሕጂ ክብደት፣ ኣብ ክብደት ብሽክለታ ካብዚ ባፅዕ በፂሕና እንድሕር ደኣ ወይ ኣስመራ ባፅዕ እንተኾይኑ ወይ ከዓ ባፅዕ ኣስመራ እንተኾይኑ ናይ ሓደ ተቐዳዳማይ 9 ኪሎ እንተኾይና ናይቲ ሓደ ተቐዳዳማይ 10 ወይ 11 እንተኾይና ናይ 2 ኪሎ ብልጫ ኣለዎ ሓቀይ። ልክዕ እንተ ከመይ ጌርካ ካልኩሌሽን ግበሮ፣ ኣስመራ ባፅዕ 2 ኪሎ ናቱ እንድያ ትጎድል ዘላ፣ 2 ኪሎ ካብ ናተይ 2 ኪሎ ንብረት ተሸኪምካ ከም ዝወፅኻ ቁፀሮ። ስለዚ እዚኣቶም ናይ ሎም ዘለዉ ከዓኒ ክንድኡ ኪሎ ተሸኪምና እዮም ዝገልፆ ፀንሑ። ናህሪ ኣብ ሰዓት 40 ገለን ተብል ከለኻ ክንድኡ ኪሎ ተሸኪምካ ትወፅኦ ከለኻ እዘን ናይ ሎሚ ክንድኡ ኪሎ ኣጉዲልካ ከዓኒ ክንደይ ምስ ዝነበረ ሓይሊ ሕጂ ክንደይ ምስ ሃረመ ነይሩ ከዓኒ ኣብኡ ግምት ማለት እዩ። እንደገና እቲ ኣብቲ ሴፍቲ ከማን ኣይነበረን፣ ሽዑ ሴፍቲ ኣይነበረን። ሕጂ ሪካቨር ይገብሩ ሓንቲ ቾክሌት ናይ ፓወር ክሳይ ተበሊዖም ልክዕ ኣብ ደሞም እዩ ዝኣቱ። ኣብ ደሞም ኣትዩ ልክዕ ከም ግሉኮስ ወይ ከዓ ከም እንታይ ዝበሃል ኣብ ሕክምና ዝወሃበካ ኢንፊዥን፣ ልክዕ ከም ኢንፊዥን ኮይኑ ምግቢ ኮይኑ ሽዑ ክሰርሕ ጅምር ኣብ ደም ኣትዩ። ናይ ሕጂ ቀደም ስትራባ ነይሩ፣ ሎሚ ስትራባ የለን። እንታይ ትፍልልዩ? እቲ ሰብ ሰብ እዩ። እቲ ሳይንስ ግን ከም ደይህሉ ገይርዎ ነቲ ስትራባ። ምክንያቱ እንታይ ስትራባ እንተ ኢልካ ኩሉ ናይ ውሽጢ ማይካ ተወዲኡስ ጭዋዳታትካ ማይ ስኢኖም ተገቲሮም ዝተርፉ ክሳይ። ሕጂ ግን ብብዙሕ ማይ ብምስታይ ማይ ከም ደይስእኑ ክገብሩ ተገይሩ ተመቢሎም። እቲ ሳይንስ ከማን ንረኽቦ ኣሎ፣ እቲ ፍልልይ ዝበልካዮ ማለት እዩ። ናይ ብሽክለታ ክብደት ሴፍቲ ከዓኒ እቲ ፖላረ መጢጥካ ኢኻ ትእትዎ ኣብቲ ቸርኬ፣ ማስሺ ተውሒድካ ኣሎ ከማን ክትጥዎ ከለኻ ኣኺልካ እዩ። ሕጂ ሴፍቲ ከማን ዝጎደለ ነይሩ። ማርሻና ኣብ ታሕቲ እዩ ነይሩ። ኮምፎርት ከማን ኣይነበረን። እንተ ብሽክለታ ማርሻና ኣብ ታሕቲ፣ ናይ ሎሚ ምስ ኩሉ ኤሌክትሮኒክ እዩ፣ ኣብ ምስ እዩ። እና እዚታት ፍልልይ ቁሩብ ክሕግዙና እዞም ብፆት። ዋላ ሕቖኻ ከማን ሽዑ ከይባላሸውካ ክልተ ቱቦላር ቱቦላር ሚኒሞም ኣብ ሕቖኻ። ድሕሪ ገለ ኮይኑ ሲ ባዕልኻ ኢኻ ብሽክለታ ተዕርያ። ብራሾኻ ኣለካ፣ መንፍሒኻ ኣለካ፣ ገለ ኣለካ። ኣለካ። ኣብቲ ሰዓት እቲ ድሌት እዩ ዛይዳ ነቲ ስፖርት ዝዕበየ እምበረ እቲ ማቴሪያል ከምዚ ሕጂ ዝበሃል ዘሎ ብሽክሌታ ይኹን ንዓኻ ዘድልየካ መግቢ እውን የለን። ኣብ ሰዓት እቲ ከም ዘድልየካ ትብቲ ኣራንሺ ሒዝካ ኢኻ ትኸይድ። ንግምት ትኸይድ፣ ዋላ ውድድር እውን ኣራንሺ ኢኻ ወይ ከዓ ባናና ሒዝካ ኢኻ ትኸይድ። ከምኡ ሻሂ ካልእ የብላን ብጫ ምናልባት እንተኮይኑ ከም በዓል ኮካ ብዙሕ ታሽሙ ኣይኮነን። ፋታ እንዳ ካሕሳይ ስሳ። እንደገና መግቢ ዘድልየካ ውዒልካ ፋታ ከም እንዳ ካሕሳይ መብራህቱ ዝበሃል ኣሎ እንዳ ስልሲ ኣብኣ ከይድካ እታ ቁርስኻ ትበልዓ የላን ካልእ። እታ ዝለዓለ ዝነበረት ኣብታ ታሽሙስ ሓንቲ ፓኒኖ ውድድር ምስ ዓድናይ እንተጌርካ ትመፅእ ሓንቲ ፓኒኖ ነይራ። እቲ ዳሕራይ ማለት እዩ። ሕጂ ኣብ 90ን ኣብ 83ን ኣከባቢ ኣብ 82 መጨረሻ ዊታ ምስ ጀመረ ሓንቲ ፓኒኖ ተጀሚራ ብጋንታታት። ጋንታታት ለካ። ቅድሚ ግን ዋላ ሓንቲ ነገር ኣይነበረን። ደቀምሓረ መንደፈራ በፂሕካ ትመፅእ ተኾንካ ሲ ትብልኮ ርእዮ ሽዑ ሰዓት። እቲ ዛይዳ ሕጂ ሽዑ ተቐዳዳማይ ከም ብስምዒት ዝሰርሕ ነይሩ። ልምምድ ከዓ ኣይነበሮን። ውድድር ትቅርቦስ ነታ ውድድር ክልተ ውድድር መዓልቲ ኣልቤን ሰሉስን ሓሙስን እያ ነይራ። ሰሉስን ሓሙስን። ተኽኢልካ ሽዑስ ቀዳም ምናልባት ቀዳም ካብ ትወፅእ የለ፣ ኣይትወፅእ ዳርጋ ቀዳም ምስቲ ሽዑ ትምህርቲ ስለ ዘየለ ድኽመት ክስምዓካ ይገለ ተባሂሉ ኣይትወፅእን። እዘን ክልተ መዓልቲ ልምድ ጌርካ ኢኻ ንውድድር ትኣቱ። እቲ ውድድር ትገብሮ ከቢድ እዩ። እቲ ልምድ ትገብሮ ግን ውሕድ እዩ። ሕጂ ግን ልምምድ ትገብሮ ይሕይል ካብቲ ውድድር። ተዳልዮም ነዊሕ ግዜ፣ ነዊሕ ልምድ፣ ነዊሕ ቦታ ዘድሊ ምስታሽ እዮም። ሕጂ እዚ ኣብ ሰዓት እቲ ግን የለን፣ ምድላዋት ዝበሃል ነገር የለን። ቀዳማይ ነገር ብስራሕ ገሊኡ፣ ገሊኡ ተምሃራይ፣ ገሊኡ ብስራሕ ዓቕሚ ብምስኣን፣ በርኪ ማቴርያል ስለ ዘይብላ ጎማ ምስ ነፈሰትካ ካብ ልምድ ተርፍ፣ ጸገማት ምስ ዘለካ። ዝከረኒ ኣነስ ውድድር ከይገበርኩ፣ ልምድ ከይገበርኩ ድሕሪ ክልተ ቀን ብሽክለታ ዝሕዘሉ ነይሩ። ልክዕ ሰንበት ውድድር ገይረስ ድሕሪ ሰንበት እየ፣ ድሕሪ ሰንበት መፅየ ብሽክለታ ኣንቱ ግን ስራሕ ነይርና ሽዑ ኣብ ስራሕ ስለ ዝሓልፍ ድኽመት ናይ ስራሕ ስለ ዝነበረ ነቲ ሕጂ እቲ ናይ ስትራፖታት ግዴታ ሕዘካ በርከ የብሉን ልምምድ ነብሳ ፊያቶ ኣለካ ኣብ ካልእ እቲ ሰልስ ናትካ ብታሽሙ ግን የለን። ዳሞት ሞይትካ ኢኻ ትውሽካ ብሽክለታ ትወርድ። ልክዕ ብቃሬዛ ብሽክለታ ሎሚ ብሽክለታ ኖርማል ወሪዱስ ኣብ ታሽሙ ሽዑ ግን ብቃሬዛ ኢኻ ትወርድካ ብሽክለታ። ምስ ወረድካ ድሕሪ ፍርቂ ሰዓት ገለ ኢኻ ትባረር። ሪካቨር ትገብርዎ። ድኻም ኣሎ። ሕጂ እቲ ስምዒት እዩ እቲ ዛዳ ነዚ ኣብዚ ደረጃ ዝብፅሕዎ ነቲ ብሽክለታ ዘዕብየ ነይሩ እምበረ እቲ ጉድለት ኩሉ ጎደሎ እዩ ነይሩ። ልክዕ ከም ዝብሎ ዘሎ ሲ እታ ብዙሕ ግዜ ልምድ ግበራ ነበረ ሰሉስን ሓሙስን እዩ። ልክዕ ምሽኡ ከዓ ሲ ትምህርትን ስራሕን ዘይነበሮ ነይሩ። ሽዑ እቲ ግዜ ንሕና ሲ ንግሆ ሰዓት 5 ተሲእና ደቀ ምሓረ ልምምድ ጌርና ተመሊስና ንትምህርቲ ንኣትወሉ ግዜ ነይሩ እዩ። እቲ ናይ ብሽክለታ እውን ሽግርታት ስለ ዝነበረ ናይ ኮርሰ ንገብረሉን ልምድ ንገብረሉን ቸርኬ እውን ክልተ ዝተፈላለየ ግዜታት ነይሩ እዩ። ምክንያቱ ኖርማል እቲ ከምዚ ትቦላረ፣ እቲ ትቦላረ ክትረኽቦ ስለ ዘይትኽእል ንሰንበት ሰንበት ኢኻ ትገብር። ናይ ጃፓን ዝበሃል ከዓ ቸርኬ ነይሩ። ሕጂ እሱ ክብድ ኢሉ እዩ ቁሩብ እቲ ቀልጢፉ ከዓ ይባላሸ፣ ምክንያቱ ኖርማል ጎማ እዩ። ከምኡታት እንዳገበርካ ብዙሕ ሓይሊ ተጥፍእ ነርካ። እታ ትበልዓ ከዓ ስንበለሲ ወላ ሓንቲ ምግቢ ነበረታ። ሕጂ እኮ ኣብ ክንደይ ሰዓታት ሓደ ተቐዳዳማይ ምግቢ ክበልዕ ኣሎ፣ እንታይ ዓይነት ብሽክለታ ትኸይድ ምስኡ፣ ብቁመቱ ብምሉኡ ተቢሉ ዝግበረሉ ዘሎ ግዜ እዚ ሕጂ ሲ ናይ ብሓቂ እቲ ስምዒት ስለ ዝነበረ፣ ድሌት ስለ ዝነበረ፣ ኣብኡ ብቲ ግዜ እቲ ከምኡ ብርቱዕ ውድድር ክካየድ ሲ ብጣዕሚ ሓገዝ ገይሩ እዩ። እቲ ስምዒትን ድሌትን ስለ ዝነበረ እዩ። ሓቂ። እስከ ማለት ሲ ተቐዳደምቲ ኣብዚ ግዜ እዚ ትሬን ክገብሩ ከለዉ ሰሙን ሙሉእ ዝገብሩ፣ እቲ ርሑቕ ዝኸድሉ፣ ኢንተርቫል ዝሰርሕሉ፣ ሓፂር ኬሊመንተ ገለ በብናቱ ማለት እዩ። እንደገና ሓደ ተቐዳዳማይ ሕጂ ከም ፕሮፌሽን ትሬን ገይሩ እታ ዝተዋሃበቶ ፅብቕቲ ምግቢ በሊዑ በታ ናቱ ኮንዲሽን ይሕሉ፣ ይድቅስ፣ ይዕርፍ። ኣብቲ ግዜ እቲ ግን ድሕሪ ዳስታላ ኣለዎ፣ ድሕሪ ትሬን ናብ ስታላ እዩ። ጀርዲን እንተለዎ ናብ ጀርዲን እዩ። ትካል እንተለዎ ናብ ትካል እዩ። ትምህርቲ ኣለዎ ናብ ትምህርቲ። እዚ ብኸመይ ምስዚ ናይ ሕጂ ክመሃሩሉ ከዓ ስለ ዘለዎ፣ እቲ ርእሲ ድዩ ሕጂ ክሰርሕ ዘለዎ፣ ዋላ እቲ ደኺምኩም ተወፂዕኩም ኢኹም ነቲ ስፖርት ካ ትሓልፍዎ ነይሩ? ኣብዚኣስ መጀመርኩ በዓል ቢንያም ክሕግዙኒ። ድሌትን ንእስነትን ኣብ ዓለም እቲ ዝኸበደ ናይ ቀደም ደራፋይን ናይ ሎም ደራፋይን ዋላ ኣብ ኮምፒተር ክበሮ ናይ እቲ ድሌት እዩ። ድሌትን ተታ ንእስነትን ሒዙ ዝኣቱ ዝነበረ እዩ። ኩሉ ኣብዚኣ ዘላ ሃልይዎ ዘይኮነ፣ ድሕር ደኣ ድሌትን ንእስነትን ኣሎ፣ ዋላ ድኽነት ሃለኻ፣ ዋላ ፈንፂካዮ ኢኻ ትሓልፍ። ኣነ እሱ ይመስለኒ፣ እተን ዝሓየላ ንሳተን ይመስለኒ። ኣብ ሰብዓታት ክዕልሉና ከለዉ ማለት ሕጂ ደገ ምስ ረኸብናዮም ካባና ንላዕሊ ሽግር ይጓነፎም ነይሩ። ምክንያቱ ኩሎም ኣብ ትሕቲ ጥልያን ዝሰርሑ ዝነበሩ እዮም። ንሳተን ገይረ ስሉስ፣ መሓሪ ዑቕባሚካኤል፣ ተስፋልደት ሓይሎም፣ ኩሎም ብጀካ በዓል ሰለሙን ይበሃሉ ኣለካ። ሕጂ እዚኦም ሰዓት ክንደይ ክትስኡ ኣለዎም? ሰዓት 4 ናይ ወጋሕታ ክትስኡ እዮም። ዓላ ዜሮ ሰዓት 8 ኣብ ስርሖም ክኣትዉ ኣለዎም። ሕጂ ረኣዮ፣ እቲ ናህናስ እኮ ቁሩብ ፍሌክሲብል ነይሩ ኣብቲ ናይ ሰማንያታት። 5 ኪሎ ሜትር ሰዓት 8 እንድሕር ኣብ ስራሕ ዘይኣትዩ፣ ጥልያን ገዝኦም ይምሰሉ። ሰብ ቡኮ ክህቦም ይኽእሉ፣ ልክዕ መፂኦም ቆሪሶም፣ እዚ ብኣካል ዘዕለሉና እንዲዮም። ሻሂን ባንን እዮም ዝበልዑ። ኣነ ሳልምቢ ንክዕልል ሰሚዐዮ ኣብ ማንቸስተር ፌስቲቫል ዝገበርናሉ። እታ ዝበለፀት ምግቢ ኣብ ህይወተይ ዝዝክራ እዩ። ሻሂ ባኒ ኣሊኸ፣ እዚኣ ገይረ፣ እትው ኣቢልካ እዚኣ፣ እትው ምስ ኣበልካያ፣ ሓይሊ ትበካ። ዝመቀረት ምግቢ ናይ ዓለም ኢልካ። ሕጂ እንታይ እዩ ዝምፅኦ? እቲ ሲትዌሽን ናይቲ ከባቢ ኣብ ናህና ኣምፃ፣ ኣብ ናህና ተመፂኻ ድማ ኣነ ብዘይ ቀልዓለም እዞም ሊቃውንቲ ናይ ዓድና ፋታ ምስ ብሽክለታ ምትእስሳር ከም ዘለዋ ከፅንዕዎ ክእሉ ኣለዎም። ካብ እዞም ቀዳሞት ዝበልኩኻ ኣባናን እዞም ዘለዉ ዋላ ሕጂ እንድሕር ርኢኻ ኣዶኖቶም ፕሮፌሽናል እዞም መብዛሕትኦም መናእሰያት ግን ፋታ ይፈሩ። ፋታን ብሽክለታን ሲ ሓደ ምትእስሳር ነገር ኣለዋ። ወይ ናይ ሓይሊ ድዩ ቀደም ዶፒንግ ኮይኑ ይስምዓና ነይሩ። ኮሬክቶ ንገብር ኮኛክ እኳ ክትወልድ ክትወልድ ሻይ። ሕጂ ኣብ መስርዕ ናይ ዶፒንግ ድሕር ርኢኻ ኣልኮል ኣይፍቀድን። ሽዑ ግን ንሕና ነብል ሓደ ግዜ ዝክሮ፣ ንጉሴ ኮሬክቶ ፅቡቅ እዩ ዝፈቱ። ናብ እንዳ ማርያም ኩርሶ ገብር ህቦ ሕጂ መስፍን ወዲ ሸባ ዝበሃል ኣሎ ህቦም ነይሩ። ንንጉሴ እዩ ዝቦ። ዝርጋብር ካብቶም ዝሓየለ ተቐዳደምቲ በዚኣ ፀጋም ወገን ነይሩ። እቲ ናይ ዳህላክ ስሒትዎስ ቦራቻ ይወሰደ። ሕጂ ናይ ንጉሴ ጣዕ ኣቢሉ ወሲድዋ። ክህቦ ከሎ ንጉሴ ማለት እዩ። ሕጂ ምስ ተጠወየ ጥዒምዋ። ከምታ ንሱ ዝሰትያ ሻሂ ኣይኮነት። ካልእ ሕጂ ምስጢራት ጠራራ ተባሂሉ ካብኡ እዩ ቸኮሌት ወስድ ጀሚሩ ማለት እዩ። ሕጂ ሲ ብዙሕ ሽግር እዩ ዘላ፣ ግን እቲ ሽግር ሕጂ ኢና ንዕልሎ ዘለና እምበር ጥዑም እዩ። ከምዚ ምቁር ሽግር እዩ። ከምዚ ክንመሃረሉ ከኣ ኣለና። ኣብዛ ናይ ቢንያም ንእሽተይ ክውስኸላ ብዕላል እየ ዝፈልጣ እምበር ኣነ የብለላኒ። ከምዛ ዝብሎ ዘሎስ እታ ሻሂ ኮሬቶ ብናይ ጅንጀሪኖ እያ ትመጽእ ነይራ። ሕጂ መንግስተ ሰማያት እስቲፋኖስ ኣስራት ኣቡስ ብዙሕ ኣይመጹን እዮም ነይሮም። ሕጂ ምስ ረኣይዋ ኣብ ውሽጢ ኣትዮም ጅንጀሪኖ ሃብና ኢሎሞ። ምኽንያቱ ጅንጀሪኖ መሲላቶ። ትፈልጣ ዲኻ ቢንያም? ሕጂ ሽዑ እሱ ጅንጀሪኖ ምስ ሰትዮ ዋ ከብዱ ሕሞ። ምኽንያቱ እዚኦም ሻሂ ምስ ኮኛክ ገይራ እያ። ወይ ምስ ኣረቂ እዋ። ወይ ምስ ኣረቂ እያ ትኸይድ ነይራ። እሶም ግን እታ ናይ ጅንጀሪኖ ጥርሙስ ከምዛ ጅንጀሪኖ ሃብኒ ኢሎማ ሲ ከምዚ ክብል ከብዱ ሓሚሙ እቲ ቁፅፅራ እቲ ውድድር ኣቋሪፅዎ ነው። ስለዚ ሲ እቲ ሽዑ በቃ ብቅድሜኻ ዝፀንሐ። ናይ ብሓቂ እሶቶም ሪኦም እዮም እምበር እዚ ዝንጠቕሞ እዩ። ሕጂ ሎሚ እንታይ ትሰቲ እንታይ ትበልዕ ብሕክምና ተቢሉ እዩ ዝወሃብ ዘሎ። ስለዚ ሲ እዋ። ማውንቴን ዝገብር ተቐዳዳማይ ሲ ጄል ይወስድ። ያ። ኣሜሪካ ፌርማኩንቲ ቴግራ መሳርሒ ገለ ኩሎ ኣሎ። ሕጂ ሲ ከይጀመረ ከሎስ፣ እቲ መሰረት ሒዝዎ ኣሎ። ወረግ ሕጂ፣ ካብኡ፣ ብቐዳማይ ምሽ መፁ ናይ ዓመት ዓመት ሕጂ ብሰዓት እዚ ኮምፔር ክገብሮ ከለኹ ምስ ናይ ቀደም ናይ ልቢ ትርታኻ ክንደይ ምዃኑ፣ ናይ ደምካ ኣብ 5 ኪሎ ሜትር ክንደይ ልብኻ ሃሪሙ፣ ክንደይ ፓወር ኣለካ፣ ትቕፅል ስቕ ኢልካ ኣብ ርብዒ ሰዓት ክንደይ ሃርም ኣሎ፣ ኣብ ፍርቂ ሰዓት፣ ኣብ ሰዓት እንዳበለ ናይ ዓቐቢኻ፣ ናይ ሜዳያኻ ስኻ ኢሉ ይነግረካ። ኢሉ ይነግረካ። እዋ። እዚ ተበፂሕዎ ዘሎ ሳይንስ እዩ። ሕጂ እንደገና ረኣየን እተን ብሽክለታ ተራቒቐንሲ ቱር ዲ ፍራንስ ቅድሚ ምግባሮም ብኤክስሬ ክሓልፋ ኣለዎ እተን ብሽክለታ። ዝኾነ ነገር ከይህልወን። እዋ። እስካዕ ክንዱ ተራቐቐ ሰዓትን ማዕረ ክንደይ ናይ ኣቦይ ድየ ናይ ሓወይ ሰሪቐ ትገብረላ ዘለኹ ብሽክለታን it's a difference። ስለዚ It's a big ባህላዊ difference። ነይሩ ሽዑ ኣካይዳና ዶ ንብል ወላስ በቃ ከመይ? ባህላዊ ኢና፣ ባህላዊ። እቲ ዝነበረ ሲ ካብ መጀመሪ ባህላዊ እዩ። የታውን ባህላዊ። ካብ ጥልያን ኣትዩ ምሽ ኣብዚ ኤርትራ ጥልያን እዩ መፅኦም። ካብኡ ምስ ኣተወ ግን ንሶም ነይርዎም እዩ ሰዓት እቲ ዓሚ። ናትና ግን ዓሚ ነበሮ። በቲ ሓረስታይ ካብ ዓዲ መፂኡ፣ ካብ ዓዲ ብሽክሌታ ገይሩ መፅእ፣ ብኣ እያ ነታ ውድድር። ድሕሪ ውድድር ካብኡ ምለስ። ሕጂ ብኡ ገይሩ ነቲ ውድድር ኣትዩ። ገለ ሽዑ ኣብ ናይ ጥልያን ስራሕ ምስ ኣተዉ በዚ እዮም ጀሚሮም እቶም ዝነበሩ። ብድሕሪኡ ከዓ ኣብዚ ሕጂ ንሕና ዝጀመርና ማለት ካብ 79 መጀመርያ ዋላ ሓንቲ ነበረን ኣብ ኤርትራ ሽዑ ኩሉ ዕፁው እዩ። ዋላ ተደለኻሲ ትረኽቦ ነገር ትወፅእ ኤርትራዊ ትወፅእ ገለ ገለ ትወፅእ ተደይኮይኑ ትወፅእ የለን ሽዑ ትፈልጦ ነገር የብልካን። በተን ኣብዛ ዘለዋ ኢኻ እንታሽ ትገብር። እስካብ 83 82 ሲ ብዙሕ ዋላ ሓንቲ ነበሩ። ድሕሪኡ ክወጣት ጀሚሩ። ሕጂ እቲ ፃዕሪ ናይቲ ህዝቢ ግን እቲ ፍቕሪ እቲ ውሽጡ ኣብ ደሙ ኣሎ። ሕጂ እሰይም ኣሎ ደሞ ወፂኦም ሕጂ ርአዮም በዓል ቢንያም ሕጂ ቢንያም ሕጂ ወፂኡ ዘሎ ሲ ድሌት ፍቕሪ ናይቲ ብሽክሌታ ስለ ዘለዎ ሕጂ ኣብቲ ዘለዎ ደረጃ ገብር እየ ስለ ዝበለ በፂሑ። ሕጂ እዞም ኣብ ዘለዉ ካብኡ ዝሓየሉ ዝፃወቱ እውን ኣለዉ፣ ግን እቲ ድሌት ክመፅእ ኣለዎ። ፍቕሪ ናይቲ ሒዝካዮ ዘለኻ ታሽሙስ ሕጂ ኩሉ ሻዕ ሓደ ሓደ ግዜ ኣሎ ኣብ ብሽክሌታ። ብሽክሌታ ሕጂ ብሓሳብ ጥራይ ዝውድኡ ሰባት ኣለዉ። ሓያላት ኣብ ውድድር ኣለዉ፣ ኣብ ልምምድ። በዓል ቢንያም ሕጂ ኣነ ልምምድ ሕጂ ዳርጋ ኣይኸይድን። ኣብ ልምምድ እሶም ከይዱ ውድድር ተኣትየ ጥራይ ኣነ ዝስዕር እምበር ኣብ ልምምድ ገዲፈ ስኢልና እንታሽሙ ገብር። እቲ ጽቡቕ ዳርጋ ትምህርቲ ይነበረና፣ ኣፍልጦ የለን። እንተጌርካ ልምምድ ግን ብስርዓት ክትስዕር ከም ትኽእል ማለት እዩ። ዝከረኒ ኣብ 94 ሶቪየት ምስ መጻና፣ መጀመርያ ግዜ ኦሎምፒክ በጺሕና ምስ መጻና ማለት እዩ። ራሻ በጺሕና ምስ መጻና። ካብኡ ዝገበርኩ ውድድር ልምምድ ብስርዓት ልምምድ ገይረ፣ ኣብ ቅድሚኡ ገዲፈ ነይረ። ናሽናል ቲም፣ ናሽናል ሰርቪስ ተባሂሉ ብሄራዊ ውትድርና ድለ ስለ ዝነበርኩ፣ ኣዲስ ኣበባ ኮፍ ኢለ ን6 ወርሒ ዝኣክል። ሕጂ ካብ ስፖርት ዓለም ወፂአ። ካብኡ ምስ መጻኹ ግን ቁሩብ ትምህርቲ ስለ ዝጸንሓና፣ ዛይዳ ልምምድ ጌርና፣ ዛይዳ ከዓ ዓወት ከዓ ብሰዓት ትመስል። እዛ ናይ ማዘጋጃ ትብለካ ከለኹ ሽዑስ ብስርዓት ልምምድ ጌርና ኢና ተዳሊና። ኣነ ፍጹም፣ ዮሃንስ ብስርዓት ኢና። እዚኦም ሕጂ ሕይሉ ኣብ ልምምድ ምሳይ ግን ብስርዓት ኢና ንገብር ነርና ልምምድ። ኣብ ውድድር ከዓ ጽቡቕ ውፅኢት ረኪብና። ሕጂ እቲ ተተቐሪብካ ውፅኢት ኣለዎ ኩሉ ሻዕ። ኣብ ሰዓት ግን ክትቅረብ ዓቕሚ ነበረ። ኣፍልጦ የለን። ግዜን ገዛ ርእሱ ስራሕካ ሰሪሕካ ከም ትበሃል ኩሉ መዓልቲ ስራሕ እንዳሰራሕካ ኢኻ ነቲ ስፖርት ተካይዶ። ትምህርቲ እንዳተምሃርካ ስድራ ጸቕጢ ናይ ትምህርቲ ኣሎ፣ በቃ ትምህርቲ ከይትተርፍ። እንደገና ምስቲ ካልእ ጸቕጥታት ኣሎ፣ ናይ ዓቕሚ የብልካን፣ ናይ ሻሂ እውን የብልካን። ከም ዝብላካ ዘሎስ እቶም ዓበይቲ ዝጸንሑ ቁሩብ ስራሕ ዘለዎም እቶም ሻሂ ደስ ኢና፣ ሕትያ እታ ሻሂ ሻዕ 5 ቅርሳን 10 ሳንቲም እያ። ከምኡ እዩ ነይሩ ሻሂ። ነዚኣ ግን ካበይ ክተምጻ? እቶም ዓበይቲ ዝበሃሉ ከም በዓል በራኺ፣ በራኺ ብጣዕሚ ጸጋይ ዘሞ፣ በዓል ኒኖም ገዛ ኒኖም ሙልቺ፣ መጀመርያ ዝጀመሩ እዚኣቶም ጽቡቕ ደሓን እዮም ነይሮም እሶም። ንሕና ብዙሕ ታሽሚ ነበረ። እዚኣቶም ሕጂ ምስኦም ኢኻ ጸጊዕካ ትኸይድ። ኣብቲ ምስ ዓረፍካ ሕጂ እንዳ ሻሂ ኣቲኻ ኣብቲ ዝሰትየሉ እሶም። ባጽዕ ሰልዲ ዘይብልና ኸይድና። ኩላህና እዚኣቶም ገለ ኮይና ነፋሲት ንኺድ፣ ጊንዳዕ ንኺድ፣ ጋሕቴላይ ባጽዕ ተባሂልና። ሕጂ ኣለዎም ኢልካ ትግምቶም እዘን ወዲ ጊሎምን እዮም። ኣቦይ ተኽለ የብላን። ኣነ የብለይ። ካልኦት የብሎም። ሕጂ ክንደይ ኣለኩም፣ ክንደይ ኣለኩም ተባሂልካ ተፈተሽካስ 100 ድያ ገለ በጺሓ፣ እዚ 100 ድዩ፣ 10 ድዩ፣ 30፣ ኤኒወይ። እሞ ቡና ንኺድ ንብላዕ ተባሂልና። ትፈቕድ እያ ማለት ንስኻ ሓንቲ ባኒ ኢኻ ትበልዕ፣ ንስኻ ገለ እናበላዕና ኸይድና። ኣብኡ መን ጸንሓና? ሪኖ ሞርች። ግዜ ጥልያን ኣይክእላን። ኣነ ጥልያን እኽእል። ሕጂ ሞኔሎ እዩ፣ ከምዚ ጽሉል ዓይነት። እንታይ ትገብር? ከምዚ ጸኒሕና ገለ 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 በላ ድሮም ኢሉኒ። እታ ድሮም ማለት ክኸፍላ ምዃኑ ፍሊጠ ኣለኹ። ሕጂ ነዚኦም ሪኖ ሞርች ከፊሉና ተይለዮም፣ እቲ ሬስቶራንት ምሉእ ክበልዖ። ጠሚና ኢና ዘለና። ዋዕ ክብሎ። ሕጂ ኣዚዝና። ፕሪሞ ኣዚዝና በሊዕና፣ ሴኮንዳ ኣዚዝና በሊዕና፣ እቲ ማቺዶንያ ገለ ገለ ገለ፣ ማይ ብዙሕ ሰቲና ገለ። እሞ ክንደይ ከፊሉ ኣሎ በሊዕና። ዛሕሊ፣ ከዛ ጫት ክፍለ ገለ ለኩም ዲሮ ገለ፣ እሞ ግራሲ ገለ፣ ተወርኮስ ይብካ፣ ግራሲ ገለ። ምስ በጻሕና፣ ዳላክ ምስ በጻሕና፣ ግሪን ኦረንጅ ኪሎ ገለ ኣለዎስ፣ ቀትሩ። እንዴት ነግረና? እንዴት ነግረና ስለምንታይ ገለ ኢሎም ብዙሕ ኢኻ ትሰልድ? ክንደይ ነይሩ ሽዑ እቲ ገንዘብ? 200 ገለ። ሕጂ እተን ኣለዋና እኳ እተን ሰልዲ ንዐን እንደኾና እኳ ሒዝና ኢና ኣቲና። ግን ኣነ 100 ቅርሺ ጌርና ወዲ ጊሎም ገለ ነይሩ፣ ውሑዳት ሰልድስ ነይርና ነተን ንክኣትወን ዘለና። ከይሓደርኩም ዲኹም ክትመፁ? ምሕዳር ካብ ምልማን ሽዑ ንሕና ሓድር ዋላ ባፅዕ ክንበፅሕ ኢልና ኣይኮናን ከይድና። ምድረይ ነፋሲት ኢልና። ነፋሲት ኢልና ከይድና። ካብ ነፋሲት ሕጂ ጊንዳዕ ኣብዚ ንብፃሕ። ተሃላለኹ። ባፅዕ። ሽዑ ናይ መደቀሲ ከዓ ነይሩ። ካልእ ሽግር። መሊስና። ኢሎም ዳ እንታይ ኢሎም ዳ? ኣስመራ ሆቴል ትበሃል ነይራ። በዚ ሕጂ ፈሪሰን ዘለዋ። ሕጂ ሓንቲ ካብአን መማህርትና እያ ነይራ። ሕጂ ከይድና፣ ሓሙሽተ ሰባት ኢና ንሓድር ገለ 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 ኢልና፣ ሕራይ ኢልና ጽሒፍና ገለ። ግን ሰልዲ የብልናን ኢላ። ዋ። ሰልዲ። ሰልዲ። ከምዚ ሽግር ኣጋኒፉና እተው ተባሂልና። ኣብ ሓንቲ ስታንሳ እያ። ኩላህናስ ኣብ ሓንቲ ስታንሳ እያ። ብሽክለታና ኣብ ሓንቲ ስታንሳ ኣትየን ገለ። በቃ፣ ኣብኣ ሳልስቲ ጌርና ኢና፣ እንዳበላዕና እንዳሰተና ተመሊስና። በቃ፣ እተን ሰልዲ ዝነበራ ወዳዲኦም። ሕጂ ከምዚ እዩ ነይሩ። በቃ፣ እዚ እንታይ ኢልናስ ገብሩልና ዶ እንዳበልካ እዩ። ሓቂ፣ ብውልቅኻ እውን መዊልካዮም ኣለኻ ሽዑ። እስከ እዚኣ ክንትንክፋ፣ እዛ ናይ ግዜ ውድድር ትበሃል ብጋንታ ኹን ብውልቂ ክሮኖሜተርስ ሽዑ በዛ ኣፈልባ በፂሕካ ምምፃእ፣ በዓል ዳንኤል ፍስሃ ገለ ዝተፃወትሉ ግዜ እውን ኣላ። ኩሉ ግዜ ንረኽባ ኣብ ፅሑፍ 43 ነጥቢ ክንደይ ኣብ ሰዓት ገለ። እቲ ናይ ግዜ ውድድር ትኸድዎ ሽዑ ምስዚ ናይ ሕጂ ኣረኣእያኻ እሱ እውን ብሳይንስ ተጸኒዑ ዶ ንብሎ ዋላ ደይተጸንዐ? ምኽንያቱ መንገዲ ደቀምሓረ ክሮኖሜተር ክትገብረሉ ትኽእል ዲኻ? ኣፈልባ በጺሕካ ምምጻእ ብውልቅን ብጋንታን ከ ሽዑ ከመይ ይካየድ ነይሩ ኣብቲ ግዜ? ኣብቲ ግዜ እቲ ከባቢ ድባርዋ ንኸይድ ነርና። ካብ ድባርዋ ኢና ንብገስ ነርና። እታ ናይ መጀመርያ ዝተገብረ ክሮኖሜትሮ ብጋንታ ካብ ድባርዋ መንደፈራ ሓሊፍና ኣብታ ናይ ሱሳ በጺሕና ተመሊስና። ንሳ እታ ጎልጎል። እምኒ ሓይሊ ድያ? እምኒ ሓይሊ። ነጆ ክልተ እምኒ ሓይሊ። ነጆ እምኒ ሓይሊ። እታ ናይ ናይ ሓልሓለ ደሎ። በቃ። ኖ፣ እታ ሕጂ ሆቴል ምሽ ኣላ? ሓምላይ ደሴት? ሓምላይ ደሴት። ሕልፍ ኢልና ካብኣ ተመሊስና ማለት እዩ። ተራ እምኒ። ካብ ተራ እምኒ። ኖ፣ ኖ፣ ተራ ኖ፣ ኖ፣ እምኒ። ሓሊፍካ እምኒ፣ መንደፈራ። መንደፈራ ሓሊፍ። መንደፈራ ሓሊፍ። መንደፈራ ሓሊፍ ኢኻ። እወ፣ 60። እታ ሆቴል ምሽ ኣላ፣ መንደፈራ ሓሊፍካ። እወ፣ እወ፣ 60 ኪሎ ሜትር በቃ። በቃ፣ 60፣ እወ፣ እታ 60። በቃ፣ እታ 60። እታ ሳን ጆርጆ ቤት ትምህርቲ። እወ። ሓሊፍካ እታ ጎልጎል ኣላ፣ ካብኣ ንድባርዋ። እታ ትበዝሕ ኣብኣ እያ ትግበር ነይራ። ካበይ ትብገስ? ካብ ድባርዋ። ካብ ድባርዋ። ካብ ድባርዋ እቲ ጎልጎል። ድባርዋ። ኣብኣ በጺሓ ትምለስ ነይራ። ኣብዚኣስ በብውልቅኹም ወይስ ኣርባዕተ ኣርባዕተ? ኣርባዕተ ኣርባዕተ። እዚኣ ናይ ጋንታ። መፂና። ናይ ጋንታ፣ እዋ። ክራባይ። እዋ። ዳርጋ ኣዱሊስ። ናይ ግሊ ክሮኖሜትር ኣይነበረን፣ ኣይነበረን ሽዑ ግዜ። ናይ ጋንታ ጥራሕ። ሻምፒዮና እያ ሕጂ፣ እታ ሻምፒዮና ክሮኖሜትር ኩሉ ሻዕ ኣሎ፣ ዓመት ዓመት። ልክዕ። ሻምፒዮና ክኸውን ከሎ ክሮኖሜትር ናይ ጋንታ ኣላታ። ኣርባዕተ ሰብ ድያ ተሰሊፋ? ኣርባዕተ ሰብ። ኣርባዕተ ሰብ እያ ትሰልፍ። ኣርባዕተ ሰብ። ምሸት ተሰሊፉ ኣሎ። ወዲ ጊሎም። ኣዱሊስ፣ ሽዑ ማስ እያ ዘለና፣ ኣዱሊስ። ኣዱሊስ ኢና ነርና። ኣነ ጃማዕ ነይሩ። ወዲ ጊሎም ንስኻ ምሳና ነርካ። ኣርባዕቴና ኣብ ኣዱሊስ፣ ዘርአጋብር፣ ሃብተማርያም፣ ካልኦት ነይሮም። ክራባይቲ ኸዓ በዓል የማነ ተኸስተ ገለመለ። እዚ ዳሕራይ። እዋ፣ እዚ ዳሕራይ። ሓደ መዓልቲ እውን ተኻፊለ ኣለኹ ኣነ ናይ ክሮኖሜትሮ ደሓር፣ ደሓር። መጀመርያ ክሮኖሜትር ኣይነበረን። እዋ፣ ዳህላክ። ኣርባዕተ ክኸውን ከሎ፣ ሓደ ተተሪፉካ ብሰለስተ ይሕሰበልካ እዩ። ዝሕሰበልካ እዩ ነይሩ። እዋ፣ ክልተ ተተሪፎም ግን ነዚ ሳልሳይካ ናይ ግድን ሒዝካዮ ሒዝካ ትብለካ። ትብለካ። እዋ፣ ከምኡ እዩ። ዝቐጸለት እያ። እዋ። ቀጺላ ኣላ። ብውልቂ ረኪብኩም ዶ ክሮኖሜትር? ኣይረከብናን፣ ኣይነበረን። ኣይነበረን። ጽቡቕ፣ እቲ ናይ ውልቂ እዚ ታሽሙ፣ ኣብ ሓንቲ ኤሊሚናሲዮን። እወ፣ ኣብ ናይ ጭራሞ። ጥሎ ማለፍ ይበሃል ነይሩ። እወ። ኩላ ዙር ጥሎ ማለፍ፣ ማለት እዩ። ቦላ። ሓደ ጥራሕ ክትድመ ኣለካ። ሓደ ክሳብ ትተርፍ። ጥሎ ማለፍ ነይሩ። እዚታት ሕጂ ቀጻሊ ነይሩ። ኣብ ከምዚ ሕጂ ተድንቕዎም ተቐዳደምቲ መን ትዝክሩ? ኣብ ጭራ ቁረጽ ክኸውን ይኽእል፣ ኣብ ናይ ክሮኖሜተር ብጋንታ ማራ ዝስሕብ ኢልኩም ከምዚ ሕጂ ፍሉጣት ናይ ክሮኖሜተር ኢልና ንፈልዮም ምሽ ኣለዉ። ኣብቲ ሽዑ እቲ እዮም ፍሉጣት ዝነበሩ። ኣብቲ ሰዓት እቲ ናይ ክሮኖሜትሮ ወይ ከዓ ናይ ሓደ እታ ቦሎችሳ መን ይስዕር ኢልካ እውን ውዱእ ዳርጋ ኣይነበረን። ናይ ክሮኖሜትሮ ከዓኒ ውሱን ሰባት ኣይኮነን። ኣብቲ ሰዓት እቲ ኣብ ጽቡቅ ኮንዲሽን ዘሎ ሽዓ ናይ መዓልታዊ እያ። እታ ጭራ ቁረጽከ? ኣብኣ ጭራ ቁረጽ ከዓ እቲ ቦሎችሳ እዩ ዝስዕር ኣብታ ሰዓት እቲኣ። ግን ቦሎችሳ እዩ ዝስዕር ኢልካ ኣይትብሎን። ኣይትብሎን። ቦሎችሳ እዩ፣ እዋ። ዝስሕብ ኢኻ ቀንዲ መን እዩ ዝሕሉ ብሽክለታ፣ ዓይነት ብሽክለታ፣ ዓይነት ተቐዳዳማይ ቁረጽ ከም ዘለዎ እንዳሓለኻ ኢኻ ሕንጻጽ። ዋላ እቲ ቦሎችሳ ክርከስ ይኽእል እዩ። ሓንሳ ሓንሳብ እውን ምህዳም ነይሩ እዩ። ዋላ እቶም ቦሎችሳ ሃዲሙ ከይድ ስለ ዝነበረ። ገለ ገለ ከዓ ተመክሮ፣ በዓል ዘርጋብር ሕጂ ሃዲሞም ክስዕሩ ደልዮም። ክስዕሩ ደልዮም፣ ልክዕ። ኣብ ቮላታ ከስግእዎም። ዋላ ሓንቲ ክገብር ኣይክእልን እዩ፣ ቮላታ ነይሩ። ከስግእዎም ስለ ዝኽእሉ፣ ወዲ ወልዴ ነይሩ፣ የማነ ኣስገዶም ነይሩ፣ ዳንኤል ኣርኪብካሎም ኢኻ። ታዲዮስ ሃብተጽዮን። ሕጂ እቶም ሽዑ ቦሎችሳ ዝበሃል፣ ዳርጋ ናይቲ ሰዓት ጽቡቅ ኮንዲሽን ዘሎ እንታይ ክትገብር ከም ዘለካ እቶም ነይሮም እንዲዮም። ሕጂ ከም በዓል ዳንኤል፣ ሕጂ ከም በዓል ቢንያም፣ ወዲ ጊሎም፣ እዚኦም ሕጂ ኣብ ሓጺር ግዜ፣ ንሕና ሕጂ ምስኦም ቦሎችሳ ግን ኣበየናይ ኢና ዝስዕሮም ኢኻ ትፈልጦ። ሕጂ ቢንያም እንተሸኪምካዮ ተጸኒሕካ ኣብ መጨረሻ ክስዕረካ ከም ዝስዕረካ ትፈልጥ እያ። ቢንያም ግን ዋላ ካብታ መጨረሻ ኣምጺእካ ክንደይ ክተርፋ ሓደ ዙር ውድድር ኢኻ ሙሉእ ኮርሳ። ሕጂ ኣብ ከምዚ ሙሉእ ዙር ቦላታ ትገብር። ኣብ ከምዚ በርከት ገና ክትቃጨል ኮላ ቦላታ ትጅምር። በርከት ክስዕረካ ከም ዝኽእል ሰብ እንተለካ ኣብስኻስ ከተዘንግዖ ኣለካ። ኣሰይ ማለት ሕጂ ከምኡ እዩ ናተይ ባህሪ ነይሩ ዝበዝሕ። ገና ዙር ከይጀመረ ከይታሽሙ ከይኮነ ክሃድም ኣለ ሽዑ ፋሕፋሕ ትብል። እቲ ቦሎችሳ ገና ቦታ ከይረኸበ ከሎ ትስዕሮ። የማነ ኣስገዶም ከምኡ እዩ ዝገብር። የማነ ኣስገዶም ከምኡ እዩ። ዘርጋብር ሕጂ ናይ ምህዳም ባህሪ ነይርዎ። ዘርጋብር ከምኡ እዩ። ምስኣ እውን ሓንሳ ሓንሳብ ትጥቀሙላ እንታይ ነይራ? ቦሎችሳ ምስ ትገብር፣ ቦሎችሳ ጌርና ኢልካ ህድእ ክትብል ከለኻ ብድሕሪት መጺኡ ከዓ ትውንጭፍ ዝሃድመካ ከዓ ነይሩ። ሕጂ ከምኡ እቲ ትውንጨፍ ይበላሽ። ሕጂ መን ንስዕር ኣይትፈልጦን ማለት እዩ። ድሓር ውሑዳት እንዲና ነይርና። ትፋለጥ ኢኻ። ካብ 20 25 ኣይንበዝሕን። እቲ ሰብ እዩ ዘዋድኣና እምበር ቲፎዞ። ቲፎዞ እዩ። እስከ እዚኣ ከም ትምህርቲ ከዓ ነዞም ናይ ሕጂ፣ ቢንያም በርሀ ምዝንጋዕ ይፈቱ እዩ። ስለዚ ሰትዩ ኣትዩ ይስዕሮም እዩ ነይሩ ገለ ዝብል እውን ካብ ተዓዘብቲ ትመጽእ እሞ፣ እስከ እዚኣ ከም ቀረባ ደቂ ጋንታ ዝነበርኩም ከዓ ናይ ቢንያም በርሀስ ይዘናጋዕ ድዩ ነይሩ ዋላ ሰትዩ መጺኡ ድዩ ዝስዕር ነይሩ ዋላ እቲ ሰብ ከምኡ ገይሩ ስለ ዘብሎ እዩ? መልእኽቲ ከዓ ነዞም ናይ ሕጂ መስተ ከመይ እዩ ምዝንጋዕ፣ መዓስ እዩ፣ መዓስ ኢኻ ትሰቲ፣ መዓስ ከ ከመይ እስከ? ኣብዚኣ ሲ ቅድሚ ሕጂ እውን ተሓቲተ ነይረ። ቢንያም በርሀ ወዲ ጋንታ እዩ ነይሩ። ወዲ ጋንታ እዩ ነይሩ። ቢንያም በርሀ፣ ኣብዚኣ ዋላ ነቲ ህዝቢ ከማን ርድኢት ክህልዎ፣ ጌጋ ርድኢት። እቲ ህዝቢ ብጣዕሚ ከም ቀጻዒ ከይቀጽዓካ እዩ ነይሩ ቀደም። ዋላ ምስ ሓፍትኻ ከማን ከይድካ ተተሳዒርካ ወዲ ከልቢ ምስ ሓንቲ ጓል ድዩ ነይሩ ኢሉ እቲ ህዝቢ ዝቐጽዓካ ሰዓት እዩ ነይሩ። ወላ ሓንቲ ትገብርን ኢኻ። ብጣዕሚ ንህዝቢ ትፈርሖ ኢኻ። ወዲ በርሀ ግን ካባና ውፅእ ዝበለ ዝገብሮ ዝነበረ ኣብ ናይ፣ ንሕና ቀልጢፍና ገዛ ክንኣቱ ከለና እሱ ኣብ ናይት ክለብ ይረኣይ። ግን የዕሩኽቱ መስተ ክሰትዩ ከለዉ እሱ ለስላሳ እዩ ዝሰቲ። ኣይሰትን እዩ፣ መስተ ኣይሰትን እዩ። ግን ምምሳይ ናይት ክለብ ይፈቱ ነይሩ፣ ብኣ ይሕመ ነይሩ። ብኻልእ ኣበሃህላ ከዓ ክነግረካ፣ ከመይ ገይሩ እዩ ሓደ ኣረቂ ክሕንፍፍ ዝሓደረ፣ ንሓደ ጸባ ሰትዩ ዝሓደረ 100ን ገለን ኪሎ ሜተር ተሓሰብካ ከመይ ገይሩ ክስዕሮ ይኽእል? ስለዚ ወዲ በርሀ ጉጉይ፣ እዞም ከምኡ ዝብሉ ኣይሰትን እዩ ነይሩ። የዕሩኽቱ ግን ምስቶም ሰታያት የምስ ስለ ዝነበረ እዩ እምበረይ፣ ኣነ ቀረባ ስለ ዝፈልጦ እየ። ስለ ዝተረኣየ ጥራይ። ስለ ዝተረኣየ ጥራሕ እዩ እምበር ለስላሳ ኣይሰትን ነይሩ። ደሓር እንታይ ደኣ ሕጂ ቁሩብ ታሽሙ ገብራ ዘሎ? ቢንያም በርሀ ካብቶም ጥንቁቓት ዝነበረ መጀመርያ። መስቶም ብዙሕ ታሽሙ። ኣብ መጨረሻ ግን ኣሎ እንዶ። ሕጂ ቢንያም ኣይሰትን እዩ ተልካ፣ ኣይኮነን ሰትዩ ሰዓታት ሰቲ ነይሩ። ድጋጌሉ ሰዓታት ኣጋጣሚ። ግን እቲ ስምዒት ስለ ዘሎ እቲ ብሽክሌታ ግን ነቲ ዝሰትዮ ብድሆ ነይሩ። ካልኦት እውን ነይሮም እዮም ብዙሕ። ዋላ ንሕና ንገዛ ስና እውን ንጋገየሉ ሰዓታት ነይሩ፣ ቢንያም ፈሊጡ እዩ፣ ንጋገየሉ ሰዓታት እውን ነይሩ ማለት እዩ። ኣብቲ መጀመርያ ዲኮስ ኣብቲ ዳሕራይ። ቢንያም እኳ ዳሕራይ እዩ ኣብቲ ከምዚ ንዛረቦ ዘለና መፂኡ እምበር፣ እቲ መጀመርያ ካብቶም ጥንቁቓት፣ ስነ ስርዓት ዘለዎ፣ ኣክሮባት ዝጀመረ እቶም፣ ስፖርት ዝጀመረ። ከምዚ እዚ ጓል ሒዝካ ትከይድ፣ ከምዚ ሕጂ ምስ ጓል ታሽሙ ትዕልል፣ ሕልሚ እዩ። በርከ ቲፎዞ እዩ ንዓኻ ድሃስየካ። ቲፎዞ የእትወካን እዩ። ኣብ ዝኾነ ካንሸሎ ቆልዓ ጽውዓካ። ንኣሽቱ ቆልዑት ገና ከይተረፉ። ናበይ ክትሕባእ? እቲ ዳሕራይ ግን ገለ ገለ ዝመጸ ከምዚታት ሓደ ንሓደ ነገር ነይሩ። ግን ስምዒት ስለ ዘለዎ ነቲ ውድድር ዋላ ነቲ ከምዚ ሓደ ሓደ ዝተጋገየ ዋላ ብዙሕ መስተ ኣብኡ ተምሲኻ ንገዛ ርእሱ እውን ምስ ሓደ ይጋነን፣ ሰብ ይጋነን ተምሳሲ እዩ። ሓደ ታሽሙ ነይሩ። ዝጋነን ነይሩ። ኦን ስለ ዝነበረ ብሰዓቲ ግን ሓያል እዩ ነይሩ። ስምዒት ናይቲ ስፖርትስ ነይሩ ውሽጡ። ዋላ እቲ ካልእ ከይመስል ብድሆ ነይሩ። ጽቡቕ ደሓን። እስከ ሕጂ ደሓን እቲ ናይ 80ታት ታሪኽ ብኸምዚ ውሑድ ሰዓታት ተንቲንካ ይውዳእን እዩ። ተዘክሮታት ብዙሕ እዩ። ግን ነቶም ሽዑ ዝነበሩ፣ ደገፍትን ህዝብን ድሕሪት ምምላስ፣ ገለ ነዞም ሕጂ ዘለዉ ወለዶ ከኣ ካባኹም ከኣ ተሕልፍዎ ዝነበርኩም ኣብ ግዜ መግዛእቲ ጽቡቕን ክፉእን ንምምሃር እዩ። እስኹም ቅድድም ብሽግለታ ሃገርና፣ ኢድኩም ኣንቢርኩም ዝሓለፍኩምን ነቲ ናይ መግዛእትን ነዚ ድሕሪ ናጽነት እውን ከኣ ኣርኪብኩም ርኢኹም ኣለኹም። ክሳብ ኣብቲ ዝለዓለ ቱር ዲ ፍራንስ እውን ተበጺሑ ኣሎ። ብመዳይ ፕሮፌሽናላት ተቐዳደምቲ ኹን ኤርትራ በጺሓቶ ዘላ ደረጃ ክንሪኦ ከለና፣ ከምቲ ዝድለ ሰጒሙ ኣሎ ዶ ንብል ሕጂ? ወይ ነዚ ምርኣይኩም፣ ነዚ ርኢኹም፣ ነቲ ዘሕለፍኩሞ ሽግርን ነቲ ዘጽናሕኩምሎም ሰረትን ተቐቢሎም ኣብዚ ምብጽሖም እንታይ ሓጎስ ይፈጥረልኩም? ቢኒ ብኣኻ ንጀምር። እቲ ሕጂ ተበጺሑ ዘሎ፣ ብዘይ ቀልዓለም ኣዘንጊዕና እውን ክትብል ትኽእል ኢኻ። ምኽንያቱ፣ ብሽክለታ ኤርትራሲ ባዕሉ እዩ ዝቕድም ዘሎ፣ ዝጎይ ዘሎ። ከምቲ መሰረት ክነዕልሎ ዝወዓልና እንድዩ፣ እቲ መሰረቱ፣ እቲ ኣገባቡ ገለ። ኣነ ሕጂ ከም ቢንያም ኣብዛ ቱር ደ ፍራንስ ናይ ቢንያም ግርማይ ኣይተጸበኽዋን ነይረ። ክመጽእ ምዃኑ እቲ ዓወታት ቅድሚኡ ንበዓል ጄጋንቴ ገለ መለ ንበዓል ሳልቪኒ ኢንተርቪው ገቢርናዮም ነይርናሲ፣ ሓንቲ ንጽበያ ሕጂሲ ኣብ ናይ ዓለም ደረጃ ኢና ንጽበ ይብሉ ነይሮም ኩሎም። ሕጂ ኩላትካ ትጽበዮ እዩ ነይሩ። ሕጂ እቲ መሳልል መጺኡስ ቀልጢፍካ ኣብ ቱር ደ ፍራንስ እኮ ስጋብ እዚ ሕጂ ዓመታት እዚ ሓደ ጸሊም ዘይተሳተፈሉ ቦታ እዩ ነይሩ። ከምዚ መጺእካ ክትሰዓረሉ ዘይኮነሲ፣ ዋላ ቲፎዞ እውን እንድሕር ርኢኻ ናይ ቱር ደ ፍራንስ ብክስታይ ትመርሕ ውሑድ ጸሊም ኖንዶ ተቐዳዳማይ ሲ ቲፎዞ ከማን ግን መጺኡ ኮንፊደንስ ሒዙ ኣትዩ ኣብ ናይ ዓለም ደረጃ በፂሑ እታ ናይ ሻምፒዮን ምስ ሰዓራ ሳልሳይ ሕጂ ካብ ክስታይ እቶም ካልኦት ካብቶም ምስኡ ዘለዉ መዘኑ ኩሎም ካብ በዓል ዳንኤል ጀሚርካ ፕሮፌሽናሊዝም እኮ ብማርኮ ፖሎ እዩ ዝጀሚሩ። እዚ ኮን ሕጂ ትማሊ ዝጀሚሩ ማርኮ ፖሎ ንሆላንድ ከዱ መሊሶም ኩቤክ መሊስካ እተን ካልኦት ጋንታታት ታሪክ ኣሎ። ብጣዕሚ ነዊሕ እዋን ዝኸደ እዩ። ሕጂ እዚ ግን እንታይ ኮይኑ መሲልካ ኣብተን ዓበይቲ እተን ናይ ላዕሊ ዘለዋ ዝበሃላስ ኣርባዕተ ሓሙሽተ ኣለዎ፣ ኣርባዕተ ኣለዎ። እዚ ይርከብ እዩ። ብጣዕሚ መሰረት ዘለዎ ኮይኑ ኣብዚ ከዓ ተሰሪሑ በዓል ካሕሳይ ንብሎ ነበርና ድዩ ካልእ ይትረፍ ክንርስዖም ዘይብልናስ ከምዚ ንስኻትኩም ትገብርዎ ስፒከር ቁፅሪ ገለ ነይሮም። በዓል ሽሞም ኣዘክረኒ፣ በዓል ፍራንኮ እቲ ካምፓኔላ ዝሃርመና ነበረ። እወ። መን እዩ ሽሙ ሓንፈፅ ነይሩና። ንሱ እንድሕር ሓሪቕካዮ ቁፅሪ የንዋሕን ክልተ ገለ እንድሕር ፋቮሪት መፅያቶ ሓደ ድሕር ንጉሰ ድሕር ዝፈትዎ ኮይኑ ሽሙ ሓቂ መን እዩ ሽሙ? ኣብ ግዜና ቢንያም ወደበይ ካሕሳይ ሚካኤል ነይሩ። ብድሕሪ ነይሩ እቲ ነበረ። እዋ፣ እቲ ሓንፈፅ ሕጂ ክልተ ጂሮ ይውስኸን እንድሕር ንስኻ ተሓርቆ ኮይንካ ገለ መለ ሰብ ናብ ጥራይ ዝርኢ ነው። 90 ነይራስ 92 ፀናሕካ። እንድሕር ፋቮሪት ኮይንካ ከዓ 90 ነይራ 88 ፀናሕካ። ምክንያቱ ቀጢልካ ሕጂ እዚ በዚ መፂኡስ ኣብዚ በፂሕና ዘለና ደረጃ በፂሕና። ግን ንሕና ዕግበት የብልና። ዝኾነ ቆልዓ ራዮ እንታይ ክትኮን ኢኻ ትልካዮ ፕሮፌሽናል ክኾነ እዩ ዝብለካ። እዚ ማለት እንታይ እዩ? በቲ ዓቕሚ ናይቲ ሃገር ተበፂሑ ኣሎ። ብዙሕ ነገር ኣሎ ድዩ ዝጎድሉ፣ እዚ ዝጎደለ ነገር ክትብል ትኽእል። ግን እቲ ብሽክለታ ቀዲምዎ ስለ ዘሎ ገብ ቀዲሙ ኣሎ ማለት እዩ። ኣብ ዓለምና በፂሕና ኣለና። ካልእ ኮምፕሌን ከይተገበረስ ተመስገን ንብል። ክመፁ እዮም ከዓ። ኣነ መለሰ? እዋ፣ ብሽክለታ ዳ ክመፅእ ምዃኑ ሲ ርኡይ ነይሩ። ሕጂ ደይኮነ ኣነ ሲ ካብቲ ስፖርት ኣይተኣለኹን ነይረስ ካብዚ 2014፣ 15፣ 16 ካብቲ ብሽክለታ ዘይተኣለኹ ብዙሕ ሲ ሓያል እዩ ነይሩ። እቲ ዝሓለፍናዮ ብዙሕ መሰናኽላት እዩ። ዋላ ዕድል ኣይነበረካን ንክትበፅሕ ነገር የብልካን፣ እንታይ ሽሙ ምርጫ ይከኣል። እቶም ዝሓለፉ ቀዳሞት ግን ብጣዕሚ እዮም ሓያላት ነይሮም። ኣፍሪቃ ሕጂ እዚኦም በዓል ዝሓዉ ዝብለካ ዘለኹ በዓል ሰላዲኒ፣ ኣስመራ እዮም ነይሮም ንሳቶም እውን። ንኣፍሪቃ ከይዶም ዝሰዓሩ ሲ ሙሉእ ገፊሕ እዮም ስዒሮም መፂኦም። ኣብ ቀደም ኣብ 74 ነይሩ፣ 73። እቲ መድረኽ ኤርትራውያን ጥራይ እዮም፣ ኢትዮጵያውያን ከለዎስ ኤርትራውያን ጥራይ እዮም ነይሩ እምበር ኢትዮጵያ ዝበሃል ኣይነበረን ሰዓት። ድሕሪኡ እቲ ንሕና ዝመፃናሎም ከምኡ እዩ ነይሩ። እቶም ኢትዮጵያን ዝኩሉ ሓገዝ ዝኩሉ ደገፍ ከሎ ሴም ንዓና እውን ኣይብድሁናን እዩ ነይሩ። በቲ ብዜሮ ከሎ ማለት እዩ። ከም በዓል ዘርጋብሲ ብጣዕሚ ሓያል ፀወታታት፣ ሓያል ውድድራት የሕሊፉ። ብዘይ ሓደ ሓገዝ፣ ብዘይ ሓደ ገለ ኣብ ናፅነት ከዓ መፂና። ኣነ ማለት ናፅነት መጀመርያ ምስ ጀመረ ንዓመትን ገለን ብሽክለታ ተፃዊተ እየ ሽዑ። በቃ ምስቲ ፍቕሪ ፀኒሓና እንደገና ከዓ ናፅነት ምስ መፀ ናይቲ ናፅነት ብጣዕሚ ስምዒት ስለ ዝነበረና ምስ ዝነበረና ናይ ስራሕ ምስ ዝነበረና ክኢሎታት ቀኒስና ኣብ ቢንያም ተፃዊቱ ሓንቲ ኣነን ተኽለሃብቱን ምስ ካብ ዓመትን ገለን ተፃዊትና ድሕሪ ዓመትን ገለን ግን ገዲፍናዮ። ስምዒት ስለ ዘሎ እዩ። እቲ ውድድር ግን ካብቲ ግዜ እቲ ጀሚሩ ክመፅእ ምዃኑ ምሉእ ትምኒት ነይሩ እዩ። 97 ከዓ ኣብ 97 ነው፣ 2007 ኣፍሪቃ ዝኸድናሉ ሲ፣ ኬንያ ዝኸድናሉ ከም ሙሉእ ከም ዘየሎ ኢና ጌርና። ሽዱሽተ ፀወታ፣ ሽዱሽተ ኣኖካ። ካብ ሽዱሽተ ኣኖካ። ብጣዕሚ ሕጅስ ኣፍሪቃ ዋላ ሓንቲ ከም ዘይብሎም ምናልባት ስዕሩና ነይሮም ክኾኑ ይኽእሉ እዮም። በዓል ናይጄርያ። ኩለን በዓል ናይጄርያ፣ ግብፂ፣ ሳውዝ ኣፍሪካ። ኩለን ሳውዝ ኣፍሪካ፣ ኩለን ዘየን ዘለዎ ኢና እታ ውድድር መቲኖም። ካልኣይ ትሕቲ ዕድመ እዮም ሽዑ ነይሩ ማለት እዩ። ግን እቲ ስምዒት፣ እቲ ድሌት ስለ ዝነበሮም፣ እቶም ቆልዑ ሽዑ ኣብ ፅቡቅ ኩነታት ስለ ዝነበሩ፣ እቲ ውድድር ብዘይ ሓደ ነገር፣ ብዘይ ሓደ ስምዒታት ነው ወዲኦም። ሕጅስ ኣብ ካልእ ደረጃ ክንበፅሕ ምኳንና 100% ታሽሙ። ኣብዚኣ ሲ? ብድሕሪኡ ዝመፀ ዝነበረ ከዓኒ ዕድል ባይታ ኣይረኽቡን ነይሮም። ካብቲ ግዜ እቲ ጀሚሮም ቁሩብ ባይታ እናተኸፈተሎም ሓደ ሓደ እናመፁ መፅኦም። ንሶም እውን ነቲ ውድድር ሙሉእ ዓቕሞም ከለዉ ግን ብዝተኾነ ብገለ ጌጋ እናተጋገዩ ነቲ ካብቲ ውድድሮም ምስቲ ሓይሎም ክስዕሩ ከብሉ ከለዉ ብዙሓት እዮም ነይሮም። ከም በዓል እዚ ቁሸት፣ በዓል ሃፍተ ወልደ ስምኦን ነይሮም። ወልደ ስምኦን፣ እሶም ሓያላት፣ ዳዊት ንገዛ ርእሱ፣ በዓል መርሃዊ ኣኽሊሉ፣ እዚኦም ገምሳና ሲኦም መፀ ብዙሓት ሓያላት ተፃወቲ ነይሮም። ግን ምስቲ ዝነበሮም ኣክንዲ ነቲ ዘለዎም ከምዚ በዓል ቢንያም ዘሎ በዲሆም ክወፁ ዝኽእሉ ኣብ ገለገለ እናተጋገዩ ነቲ ውድድር ኣዳኺሙ ተዳኺሙ ፀኒሑ ማለት እዩ። እምበር ሙሉእ ሙሉእ ዓቕሚ ነይሩና እዩ። ሕጂ እውን ኣብ ካልእ ደረጃ ክበፅሑ ከም ዘሎ ከም ዝጀሚሮሞ ዘለዉ ቢንያም ትማሊ ተዓዊቱ ኣሎ። ቅድሚኡ እውን በዓል ዳንኤል ገለመለ ተዓዊቶም እዮም። ሕጂ እውን ካብኡ ንላዕሊ ክንዕወት ምዃንናስ እቲ ዘሎ ናይ ዓለም ሪኮርድ ክሰብርዎ ከም ዝኽእሉስ ላሽ ነይሩና። ሓደ በይኑ ስለ ዝኾነ ኣብቲ ውድድር ከም ዘድሊ ይገብሮ። ሕጂ ኣብ ዝመፅእ ዘሎ ሓደ ኣርባዕተ ሓሙሽተ ምስኡ እንተሓዊሱ ግን ሙሉእ ዓመን ኣብዚኣ ስታይ ምወሰኩልካ ንጉሰ ሓወይ። ነቶም ናይ ቢንያም ለውጢ እንታይ እዮም፣ ዓቢ ጥቕሚ ሂቡልና ቢንያም። ክሳተፍ እየ ዝነበረ ርእሲ፣ ንተሳታፍነት ጥራሕ ዝቃለስ ዝነበረ ርእሲ ንኽስዕር እየ ድብል ለውጢ። ሓደ ምሳሌ ሲ ቀደም ኣንፈት ሂብዎም። ኣንፈት ሓደስ፣ እዚ መንገዲ ናበይ ይወስድ ኢሎ፣ ናበይ ኢኻ ደሊኻ ኢልዎ። እንደ ኣይፈለጥኩን ናብ ባር ወስደካ ኢልዎ። ቀደም ተሳታፍነት ጥራሕ እዩ ነይሩ። ሕጂ ግን ናበይ ቀይርዎም ነቲ ርእሶም? ክስዕሩ ከም ዝኽእሉስ ኣርእይዎም፣ ኣንፂፍሎም። ኣዋ፣ እዚ ንዓና ፅባሕ ብዙሕ ከምዚ ናይ ንጉሰ ዝበሎ ፅባሕ ዓወታት ክንርኢ ኢና። ክንርኢ ኢና። ምክንያቱ ንቢንያም ዝስዕርዎ፣ ቢንያም ምስ መፀ እኮ እዚ እኮ ሻምፒዮን እኮ ይስዕሮም እኮ እዩ ነዚኣቶም። ኣብኡ ከይዱ ግን ናይ ዓለም ይስዕር ኣሎ። ሓንቲ ክርሳዕ ዘይደሊ ሽዑ ፕሬዚደንት እዋ። ንመጀመርያ ግዜ፣ ወፍያታት ተገይሩ ናይ ሽዑ ሰዓት እቲ ስንኳ ምስ መፃና መጀመርያ ግዜ ነይሩ ማለት እዩ። ልክዕ ኣብቲ ሰዓት እቲ ዘሎ ናይ ኣፍሪቃ መድረክ ሓሊፍናስ ኣብቲ ካልእ ደረጃ መድረክ ኢና ሕጂ ንፅበየና ዘሎ። እዚ ሕጂ ንዛረቦ ዘለና ሳይ ወይ። በርከ ሙሉእ ሙሉእ ድሕሪ እውን ገለ ካብ ጌርና ነቲ ዝነበረ ዓወት ሲ ልክዕ ኣይተርጎምና። ካብ 2007 ጀሚሩ፣ ካብ 2007 ዝነበረና 3 ዓመት ወሲድና፣ 2010። ኖ፣ ኖ፣ ድሕሪኡ ዳርጋ ነዊሕ ግዜ ወሲድና፣ ንድሕሪት ተመሊስና ጸኒሕና ኢና ክንብል ንኽእል። ከቲ መጺናዮ ዝነበርናስ ተዝቕጽል ነይሩ በቲ ባይታ እቲ ኣበይ ደረጃ ምሃለወ? እዚ ሕጂ በቲ በጺሑ ዘሎስ ኣቐዲምና ድሮ ምረኸብናዮ ነይርና። ግን ከም ዝበልኳ ተጻወትና ገለ መሳምር ጸኒሕና፣ ጌጋታት ስለ ዝጸንሓና፣ ኣብ ክንዲ በቲ ዓወታት ንላዕሊ ዝኸዱ፣ ነቲ ዓወታት ደጓናብዱ ስለ ዘይሰኣኑ፣ ነቲ ዓወታት ክጓናበድ ጸኒሑ። ኣብ ክንዲ እቶም ተጻወትቲ ልክዕ ንሶም ኣብቲ ሽም ገይሮም፣ እዚ ሕጂ ቢንያም ዝሃበና ሽም ክረኺቦም፣ ነቶም ካልኦት ዝያዳ ባይታ ዝኸፍቱ፣ ንሳቶም ኣብ ካልእ መንገዲ ስለ ዝኸዱ፣ ነቲ ባይታና ጠፊኡ ጸኒሑ። ሕጂ ግን እቲ መድረኽ ተኸፊቱ ኣሎ። ካብ ዘለናዮ ዝለዓለ ተዘይኮይኑ ዝተሓተ ታሽሙ። ብጣዕሚ ከምዚ ደድንቖ ዘለኹ ተቐዳዳማይ ቢንያም፣ ስፔሻሊ ዝገብሮ ዘሎ እታ ዘድነቕኩዋ ቅድድም ከማን ኣብታ ዓዲ ጥልያን ዝሰዓረላ እታ ጂሮ ዲታልያ። እታ እሳ እያ እታ ዝዓበየት መድረኽ። ልዕሊ 500 ሜትሮ እዩ ምስ ዋንደርፑል ስፕሪንት ገይሩ። ግን ንሱ ጥራሕ ዘይኮነስ በፂሑ ቢንያም፣ ምሽ ቢንያም ክመፅእ ከሎ ብዛ ዓዲ ከምዚ ቢኒ ዝበሎ ከመይ ገይሮም ከም ዝስዕርዎ ዘለዉ ርእዮም እዞም ቆልዑ። ፅባሕ ንጎሲ ዓቢ ተስፋ ከም ዘለና፣ ንሳቶም ጥራሕ ፖሲቢሊቲ ዓቕሚ ተረኺቦምሲ እዛ ሃገር እዚ መትሓዚ ኣይክህልዎን እዩ። ድሓር ከም ነይርዎ እዩ ታሪክ። ዋላ ህዝብና ብህዝቢ ብብሽክለታ እዩ ዝጓዓዛ መንገዲ። ሪኢኻ? ልክዕ ከም በዓል ሆላንድ ገለ ዓይነት ሪኢኻ? That's why እዩ ፍቕርን ፓሽንን መሊእዎ ዘሎ። ሪኢኻ ኢኻ፣ እዛ ዓዲ ዓቢ ተስፋ ኣለዎ። ጥራሕ ቁሩብ ኣብ ዲስፕሊን ገብሩ ኣለዎም። ጽልኢ ክፈጥሩ የብሎም ነንሕድዮም። ጋንታታት ንፉዓት ወሲደን ከምሲ ላዕሊ ደረጃ ክበጽሑ ከም ዝኽእሉ እየ ዝኣምን። ኣማኑኤል ኤግዛምፕል። ኦኬ። ብጣዕሚ እቲ ኢሎሞ እኮ ኣሕዋት፣ እቲ ናይ ብሓቂ ኣነ ዳንኤል ተክለሃይማኖት ኣብ ናይ ዓቐብ ኣብ ፈረንሳይ ምስ ኣበለ፣ እቲ ተስፋስ ከም ዝመጸን ብሩህ መገዲ ከም ዘለና ሽዑ እየ ክተኣመን ጀሚረ ማለት እዩ። ሕጂ ኣብ ሆላንድ ሲ ብዙሕ ብዛዕባ ናይ ብሽክለታ ዘብል ወዲ ነይሩ ነው። ከምዚ ኢልዮ ሲ ኤርትራስ ታሪክ ክትገብሩ ኢኹም ኢሉ ሲ ዳንኤል ኣብታ ነጠብጣብ ማልያ ዝወሰደላ ግዜ ዝተዛረበኒ ዝክራ፣ እሳ ኸኣ ናይ ብሓቂ እዚ ሕጅስ መጀመርያ እዩ እምበር መወዳእታ ኣይኮነን። ፕሬዚደንትና ኸኣ ተዛሪቡ እዩ እኮ። ሕጂ ሲ ናይ ምስዓር ዘይኮነስ ኣብ ናይ ዓለም ነንሕድሕድና ንቀዳደሞ ኣብ ኣፍሪቃ ኤርትራ፣ ኣብ ኣፍሪቃ ዘይኮነስ ኣብ ዓለም ነንሕድና ዝበላ ዘረባ ከዓ ሕጂ ትመጽእ ኣላ እሞ፣ ምክንያቱስ ኣብ ዝሓለፈ እንድሕር ኣብ ናይ ጥልያን ጂሮ ኣስተባሂልና ኣላ። ቢንያምን ኣማኒኤልን ሲ ዳርጋ ኣንጻር ነይሮም። ምክንያቱ ኣማኒኤል ጎይዎ እዩ ሓንሳብ። ስለዚ እታ ዝበላሲ መጺኣ ነው። ስለዚ እቲ ተስፋና ሕጂ ኣብ ቦትኡ እንዳበጽሐ እዩ። ስለዚ እቶም ተጻወትቲ ዘለዉ ከዓ ካብ ቢንያም ንላዕሊ እዮም። ስለዚ ዕድልን ኩነታትን ተቢልዎም ሲ ዓቢ ዓወት ክንርኢ ኢና ንጽበ ዘለና። እሞ ምስዚ ዕላል ናይ 80ታት ምቁር እዩ፣ ግን ምስ ዘሎ ግዜ ከዓ ሒዝናኩም ኣለና። ኣብ መወዳእታ ግን ክበሃል ኣለዎ ትብልዎ ዝተረስዐ ተደኣ ሃልዩ መልእኽቲ ናብ ናብዞም ወለዶ ተቐዳደምቲ ክኸውን ይኽእል፣ ብሓፈሻ ክኸውን ይኽእል፣ ንእሽተይ ዕድል ክንበኩም እሞ መደብና ክንውድእ። ኣነሲ ሕጂ ኣብቲ ናይ ዞባና ዘሎ ማለት እዩ፣ ሕጂ ናይ ዞባ እንደገና ታሽሙ እቲ ዝሓለፈ ዝነበረ እቲ ተፃወቲ ናብዚ ደረጃ ዘምፅኦም እቲ ዘለዎ ናይ ውሽጢ ሃገር ውድድራት እዩ። ሕጂ ግን ዳርጋ ብዙሕ ደኺሙ ደስኪሉ ኣሎ። እዚ ሕጂ ክበራታዕ ከም ዘለዎ። በርካ ሻምፒዮና ለንዝንስ ሓንቲ ውድድር እያ ተገይራ። በዛ ሓንቲ ውድድርስ ናይ መለክዒ ተፃዋቲ ኢኻ ተምፅእ። ናይ ክሮኖሜትር ኢኻ ተምፅእ፣ ፖለቲስታ ኢኻ ተምፅእ፣ ናይ መዓልቲ ጥራይ ኢኻ ተምፅእ። እቲ ዝሓለፈ ግን ኣብ ነፍሲ ወከፍ ወርሒ ድዩ ፅቡቅ ውድድራት፣ ክልተ ሰለስተ ውድድራት ወሲኑ ስለ ዝነበረ መን እዩ ክተለሊ ትኽእል። እንደገና እቶም ተፃወቱ ዛይዳ ሞራል ገይሮም ነቲ ዝመፅእ ናይ ደገ ዘሎ ዕድል ክረኽቡ ክእሉ እንደገና ከም ፀወታ ድማ። ሕጂ ግን ኣነ ብወገነይ ሕጂ እዚኣ ክወሳ ዘለ ኣብዚ ሕጂ ዘሎ ኣብ ዞባ ማእኸል የለን፣ ኣብ ተፃወቲ ኣብቲ ውድድር የለን። እቲ ዕድል ባዕሎም ገይሮም እዮም እቲ ሓይሊ ትመፅእ ዘሎ፣ እቲ ፀወታ ዝመፅእ ዘሎ፣ እቶም ወፂኦም ዘለዉ እምበረ በቲ ዝነበረ ናይ ቅድም ክመፅእ ዝግብኦስ የለን፣ ኣይመፅእን ዘሎ። ኣነስ ኣብዚኣ እንታይ ኣስተያየት ምሃብኩ? ናይ ዞባ ማእከል ክትሓቶም ከለኻ ኩሉ ግዜ እታ ዝበዝሐት ካብ ሽዱሽተ ዞባታት ናይ ዞባ ማእከል እያ እታ ዝበዝሕ ዋና ከተማ ስለ ዝኾነት ኣስመራ። ክትሓቶም ከለኻ ባጀት ሓፅርና እዮም ዝብሉ፣ ነዊሕ ብዙሕ ውድድራት ከየብሉ። ኣነስ እንታይ ምበልኩ ኣብቲ መልእኽተይ ዋላ ነቲ ዝምልከቶ ኣካል ቀደም ኣታዊ ናይ ብሽክለታ ንብሽክለታ እዩ ነይሩ። ሕጂ ግን ንዞባ ማእከል እዩ ዝኸይድ ዘሎ። ዞባ ማእከል ከዓ እዚ ኣኽለኩም ኢሉ ከዓ ሰሊዓ ትበኩም ኣላ። እቲ ኣታዊ ግን ናይ ብሽክለታስ እንታይ ምበልኩ? ንብሽክለታ ከምቲ ናይ ቀደም ዝነበረ ንሕና ከለና ዝነበረ እንተቢሉ እኹል ባጀት እዩ ደብል። ምክንያቱ ኣብ ሓደ ውድድር 60,000 70,000 እንድሕር ደኣ ረኺብካ ኮንቲኒ ዓመት ሙሉእ ንኸወዳድረካ ከማን ባጀትካ ኩሉ ግዜ ሙሉእ እዩ ዝኸውን። ንዞባ ማእከል እናተመለሰ ዓመታዊ ከዓ ዞባ ማእከል እታ ትህበኩም 1 ቢልዮን ከዓኒ ኣይትኣክልን ዘላ። ንዓ ከዓ ፃቢብካ ከዓ ባጀት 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 እያ ኩሉ ግዜ ድምልሱልካ ድመፁ ክሰ ብሽክለታስ ናይ ሓይሊ እዩ። ሓይሊ እዩ። ዋላ ተፃዋታይ ሲ ዓቕሚ ዘለዎ እዚ ኢና ክንዛረብ ፀኒሕና። ዋላ እቶም ኣብቲ ኣመሓደርቲ ዝነበሩ ሲ ብዓቕሚ ዘለዎ እዩ። ዝሓለፈ እዚ ሕጂ ዘሎ ገንዘብ ውሒድ ይኮነን። ኣወፃፅኡ ነቲ ውድድር ዝበሃል ዝወፅእ ዘሎ እዩ። እቲ ዝሓለፈ ግን እቲ ዘሎ ባዕሉ ብዓቕሙ ትሽፍኖ ነይሩ። ሕጂ ምናልባት ቢንያም ኣሎ ማኪኖች ኩላ ማኪና ዘለዋ መኪና ካልእ ዓቕሚ ዘለዋ ዓቕሚ ነቲ ውድድር ቅርሺ እውን ትወስድ ኣበል ኣይነበራን ኣብቲ ሰዓት። ሕጂ ግን ነቲ ታሽሙ ተቐይሩ እዩ ዘሎ። እቲ ዝነበረ ኣካይዳ ሲ ኣብቶም ኣባላት ዝወፅእ ገንዘብ ጠፍእ ዝበዝሕ፣ ነቲ ንሓደ ሓደ ነገር ዝወፅእ ገንዘባት ጠፍእ። እዚ ግን ኩሉ ባዕሉ ብገንዘቡ ደውፅኦ ዝነበረ እዩ። ኣነ ዝከረኒ ነፍሲ ወከፍ ሰብ ማኪንኡ ሒዙ ነቲ ውድድር ቤንዚና ባዕሉ ከፍል፣ ናይ ማኪንኡ ባዕሉ፣ ኩሉ ነገር ባዕሉ፣ መግቢ ንገዛ ርእሱ ንዑ ይኮነስ ዋላ ነቶም ተፃወቱ ካብ በዓል ካሕሳይ ሚካኤል ጀሚርካ ማለት እዩ። በቃ ሕጂ ካብቶም ንዓና ዘብፅሑና ሲ ንሳቶም ብምልኦም ብናቶም ጉልበቶም ብገንዘቦም ብገለ ገይሮም እዮም ኣብቲ ደረጃ ኣብፂሖም። እስካብ ዝሓራይ ዝሓለፈ እውን ከምኡ እዩ ነይሩ። ሕጂ ግን ከምኡ ድዩ? ገንዘብ ተሳዒኑ ድዩ? እቲ ገንዘብ ኣጠፋፍኡ ምናልባት ልክዕ ኣሎ እዩ። ንክራይ መኪና ዝጠፍእ ገንዘብ ኣሎ፣ ንኻልእ ኮሚታት ንመሳለጥያ ተባሂሉ ዝጠፍእ ገንዘብ ሕጂ እበዝሕ ማለተይ እየ። እዚ ሕጂ ብለካ ዘለኹ ሕጂ እቲ ዓቕሚ ዘለዎ ነቲ ኣብቲ ከካየድ ዝኽእል ሲ ቀዳይ ነገር በቲ ብሽክለታ ዝሓለፈ ሎም ምሉኣት ብሽክለታ ዘሎ እንደገና ከዓኒ ነቲ ብሽክለታ ስምዒት ስለ ዘለዎ በቲ ዓቕሞም ነቲ ስፖርቲ ኣዕብይዎ ነይሩ። ሕጂ እዚኣ ሲ ምናልባት ክትረኽባ ኮይና ተወሳኺ ስፖንሰር ምሕታት ከዓ ተትጅመር። ንምሳሌ እዚ ትካል እዚ ጎልደን ፎርክ ኒው ፎርክ ንምሳሌ ንበሎ ባነር ትሰቕለሉ ብትኸርሶ ተፋልጠሉ፣ እሱ ከዓኒ ብገንዘብ ድዩ ብሽልማት ድዩ ከዓ ስፖንሰር ከም ዝገብረካ ከዓ ትካላት ኩሎም ክረዱና ምኽኣሉ። እዚታት ከ እንተትጅመር ከዓኒ ሓደ ነቲ ናይ ባጀት ዝበሃል ዘሎ ኣጠቓቕማ ዋላ እቲ ናይ ቀደም ዝነበረት ሓንቲ መኪና ትኸይድ ነበረት፣ 10 20 መካይን ይኸዳ ኣለዋ። ሕጂ ንጉሳ ሓወይ ፅቡቅ ኣለኻ። ዝወፅእ ዘሎ ባጀት ንመኪና ብክራይ እየን ዝመፃ ዘለዋ። መዓት ገንዘብ ጠፍ ብቲ ስፖንሰር እውን እንተንሓትት ተትጅመር ኣነ ከም ሓሳብ ማለት። ኣንቲ ሕጂ እዛ መኪና ትብላ ዘለኻስ ልዕሊ 20 30 ማካይን ኢና ብሰዓት ትወፃ ነይረን። ዝወፃ ኣለዋ። እዚኦም ኩሎም ከዓኒ ኩላ ሰዓብቲ ስፖርትን ደገፍትን። ዝኩሮም ምናልባት ሰባሲ ዘለዋ ኩላ ዓማያ ተወፊ ነይራ። ኩላ ብምልእታ ዘላታ ካብ በዓል የማነ ጀሚርካ ኩላ ብምሉእ ኩሎም እዚኦም ብምሉእ ዋላ እቶም ዝደኸሙ ተባሃሉ ተጋደልቲ ዝነበሩ ምሳና ሓደ ሓደ እውን ማኪናኦም እዮም ሒዞም ነቲ በዓል ኳትሮ ነይሮም። ሕጂ እዚ ሲ ዋላ ሓንቲ ትምወል የብሎም። ንሕናስ እኳ ደሓን ብዝኾነ እቶም ካልኦት ዋላ እቶም ዝደኸሙስ በቲ ዓቕሞም ነታ ኣታሽመርኩ ነይሮም። ሕጂ እዚ ከም ዝብሎ ዘሎ ቢንያም ብዙሓት ማኪና ኣለዋ። እዘን ብዙሓት መኪና እንታይ ንቆፅር? ገንዘብ ንቆፅር። ክራይ መኪና እዩ። ክንደይ ይኽእል እንተ ተፃወቲ ክረኽቦ ዝሓለፈ ግን ተፃወቲ ምወል ነይሩ ገንዘብ ካብቲ ኣታዊኦም ስን ተፃወቲ እውን ይምወል ነይሩ። ቁሩብ ቁሩብ ባጀት ስላዓሎም ነይሩ። ሕጂ ግን ስላዓሎም ኣይኮነን፣ ነቲ መወቅዒ ውድድር እውን ኣይተኻእለን። ተኻእለ እዚ እውን ንገዛ ርእሱ ኣብቲ ሜዳ ምሕላፉ ሲ ታራ ከይሃለወ ኣይክተርፍን እዩ ዝብል። ኣነስ እንታይ ይብል፣ እዚ ናይ ቴክኒክ ነገራት ግን ኣነ ግን ቀደምሲ ዙር ናይ ኤርትራ ነይሩ። ዙር ኤርትራ። ካብ ዙር ኤርትራ እውን ነዊሕ ኮይኑ እዩ። ሕጂ ሲ እዚ እውን ነቶም ተፃወትቲ ኣብ በቦትኡ ኣበየናይ ብርቱዕ ተፃዋታይ፣ ኣበየናይ ክስታይ ተፃዋታይ ሲ ክምልምልን ክሕይልን ሓገዝ ስለ ዝነበሮ፣ እዛ ቱር ኤርትራ እውን ኣብ ቅርብ ግዜ ተትምለስ ሲ ብዙሓትን ብርቱዓትን ተቐዳደምቲ ሲ ከተፍርየልና ምኽኣለት፣ ተፍሪ እያ ኢለ ከዓ ዝግምት። ናይ ብሓቂ ሳሲ ናታ ኣጋጣሚ ምስ ፕሬዚደንት ኣዕሊልና ነርና። ናይ እዚ ናይ ዙር ኤርትራ ጭቡጥ ዝኾነ ማለት ርኡይ ዝኾነ ሪዝን ከዓ ሂቡኒ። ሎሚ እዚ ከባቢና ንሪኦ ኣለና ፅርግያ፣ ኣኮሞዴሽን ከዓ ንሪኦ ኣለና። ምስ ከድካ ኬድካ ሲ 200፣ 300፣ 200 ዝኾኑ ተቐዳደምቲ ሒዝካ ኬድካ፣ መደቀሲ ኣበይ ትኣልዮም? ከምዚ ሕጂ ንጉሰ ዝብሎ ዘሎ ማኪና፣ ከምኡ እውን እቲ ፅርግያ ገለሲ፣ ነዛ ኣብዛ እዋን ዘለናያሲ ንሕና ንሓስቦ ኢና፣ መንግስቲ እውን ከፍቅደልናሲ ቅሩብ እዩ ኢልካ ነው። ግን ኣብ መንጎ እዘን 200ስ 40 ብሽክለታ እንድሕር ሰይርና መፂናሲ ከሲብና ኣለና፣ ከሲብና። እዚስ ኣነ ብወገነይ ከም ቢንያም ኣስመላሽ ቅብል ተረኺበያ ማለት እዩ እምበር ካብተን ዝደፍኣላ እየ ዙር ኤርትራሲ። ኢቭን ተላዒሉ እንድዩ ቢኒ ሓወይስ ትብሎ ዘለኻ። ምስዚ ልክዕ እታ ዙር ኤርትራ መዓስ እያ ኣቋሪፃ? ምስታ ናይ ኮሮና እያ ኣቋሪፃ። ዓለም ገገዝኡ ኣትዩ ማለት እዩ። ምስኣ ምስ ተቋረፀት ምስቲ ናይ ፅርግያ ፕሮብሌማት፣ ንሱ ሕጂ ክፍታሕ እቲ ናይ ፅርግያ ከምቲ ተባሂልና ዘሎ ማለት እዩ። እቲ ናይ ፅርግያ ምስ ተፈትሐ እቲ ፕሮብሌም ናይ ፅርግያ ሽዑ ዕድመ ክንዕድም ኢና። ምክንያቱ መፂኦም ሕጂ ብቑዕ ዝኾነ ፅርግያ መወዳደሪ ቀደም ብምሉኡ ዝስራሕ ነይሩ ፅርግያ ኣርባዕቲኡ ኣቕጣጫ ኩለን ዞባታት ንኸደን ይኽየድ ነይሩ ዝዝክሮ። ሕጂ እሱ እውን ፍትሓልና ኢልና ተስፋ ንገብር። ብሓፈሻ ኣነ ክዕዘቦ ከለኹ እዚ ዝበሃል ዘሎ ኣብ ቦትኡ እንድዩ ዘሎ። እቲ ፌደሬሽናት ግን ስካላ ስካላ እንዳደየበ፣ ስካላ ስካላ እንዳደየበሲ ኣብቲ ክበፅሖ ዝኽእል ደረጃ ክበፅሕ ከም ዝኽእል ይረኣየኒ። ምክንያቱ ቀደም እኮ ደብዳቤታት መፂኡ፣ ደብዳቤታት ከይተነበበ ተፃወቲ ዘይከድሉ እዋን ዝነበረ እዋን ነይሩ። ከምዚ ንጉሰ ዝብሎ ዘሎ ከዓ ኣብ ግዜኦም ከዓኒ ንተቐዳደምቲ ከማን ከይተረፈ ስርሖምን ማኪኖምን ገለመለን ገይሮም ደጉ ነይሮም። ሕጂ እቲ ፌደሬሽን ሲ መልክዕ ይሕዝ ኣሎ። ኣብ ደገ ክትሪኦ ከለኻ ኣብ እቲ ናይ ብሽክለታ ዕድል ዋላ ብብዝሒ ኣይኹን ይወፅእ ኣሎ ተቐዳዳማይ። ኣብ ጋንታታት ክኸዳ ኣለዋ፣ ክኸዱ ኣለዎ፣ ኣብ ንኣሽቱ ኣብ ዓበይቲ። ምናልባሽ ክመሓየሽ ዘለዎ ብዙሕ ኣሎ እንድዩ፣ ግን ንዕኡ ጥራይ ከይረኣና ነቲ ዝግበር ዘሎ እውን ጅማሮ ፅቡቅ። እቲ ጅማርኡ እቲ በፂሕዎ ዘሎ ፀፍሒ እውን ክብ ኢሉ ከም ዘሎ እዩ። ኣሰልጠንቲ ትሰድድ ኣለኻ፣ ኣሰልጠንቲ ደያኑ ትሰድድ ኣለኻ፣ ንትምህርቲ ኣሰልጠንቲ ተቐዳደምቲ ትሰድድ ኣለኻ። ሕጂ እዚታት ኣብ ግዜና ኣሰልጠንቲ ይነበረን እዩ። እቶም ኣሰልጠንቲ መፂኦም ዝነበሩ ኣሰልጠንቲ ኮይኖም ጋንታታት ኣሰልጢኖም ሲ ሃገራዊት ጋንታ ሰልጥኑ ኣለዉ። ብድሕሪኡ ከዓ መፁ ኣለዉ። ሜካኒክ እውን ሕጂ ይስደዱ ኣለዉ። ጽባሕ ንግሆ ኸኣ ማሳጆተሮታት ብብዝሒ ከይዶም ይስደዱ። ከምዚ ሕጂ ሲ ኣንፈት ናይቲ ናይ ፌደሬሽን ናይ ደገታት ይሕዝ ኣሎ። ኣብ ጽቡቕ ክስታይ ኣሎ። ግን እዚ ክብል ከለኹ ሲ እዚ ንጉሰ ክብሎ ዝጸንሐ ዋላ ቢንያም ክብሎ ዝጸንሐ ከዓ ቦትኡ። ጽቡቕ። ኣብኣስ ቢኒ ካባኻ ከይወጻኹ ምስኣ፣ ሊሰ ባይክ ሲ ናይ ብሓቂ ንዓናስ ኣብ ግዜናስ በቲ ዓቕምናስ ካብኣ እንዳተጠቀምና ስፔር ሲ ኣይተሸገርናን ክንብል ንኽእል ኢና። ከምዚ ዓይነት ስፔር ንረኽበሉ፣ ከምቲ ዙር ኤርትራ ኣብ እግርና ከይጎየኻ ብዙሕ ዓመት ዓመት እናመጻኻስ ትጎይ ነርካ ኢኻ፣ ተበርክት ነርካ ኢኻ። እንደገና ሊሰ ባይክ እውን ከም መቃየሪ ኣቑሑት እውን ንረክብ ነርና። ከምዚ ዓይነት ዝመጸሉ፣ እቲ ተቐዳዳማይ ዝርብሐሉ ኸ እንታይ ኣሎ ሓሳብ? ሕጂ እቲ ንገብሮ ዝነበርና ዙር ኤርትራ መብዛሕትኡ ሰብ ከም ብግለይ ዝመስሎ እምበር ማሕበር፣ እወ። ማሕበር ቅድድም ብሽክለታ ኤርትራ እወ። ኩሎም እዚኦም ኣብዚ ዘለዉ እውን ኣለዎ ማለት እዩ። ኣብዚ መፂና ብዙሕ ስለ ዘይነጠፍና ኢና እምበር እወ። ቢንያም ኣሎ፣ እታ ማሕበር ንጉሰ እውን ኣሎ፣ ዳኒ እውን ሕጂ ሕሸኩን ንብሎ ኢና። እወ። እቲ ናይ ቀደም ዝግበር ነበረ፣ ሕጂ እታ ማሕበር ዓብያ ኣላ፣ ብጣዕሚ ዓብያ ኣላ፣ ኣባላት ገይራ ኣላ። ሕጂ እውን በዓል ክንገብር ኢና ኣብ ሚላን ዕለት 1ን ዕለት 2ን ወርሒ 3 ዓብዪ በዓል ነዞም ዓበይቲ ኣያታትናን ኣቦታትናን ሬኮግናይዝ ምግባር ማለት ሲ እቲ ኩሉ ዝገበርኩምልና ሲ የቐንየልና ናይ ምባል ብህይወቶም ከለዉ ንገብር ኢና። ሕጂ እቲ ዕላማ ናይታ ማሕበር እንታይ እዩ? ብንእሽተይ ዘይኮነ ከምቲ ናይ ቀደም ብካልሲ ብማልያ ብገለ ዘይኮነስ ብዕብይ ዝበለ፣ በብወገንካ እቲ ኣባል እንዳዓበየ ነዚ ናይ ዓድና ዘሎ ሃጓፋት ብኸመይ ብኸመይ ክምላእ፣ ብኸመይ ብኸመይ ከብል ምስ ስፖርት ጉዳያትን ምስ ፌደሬሽናትን ተራኺብና፣ ኣብ ስዊስ፣ ኣብ ስዊስ ተራኺብና ኣለና፣ ግን ክንራኸብ ኢና። ክቕጽል እዩ። ሕጂ እንተዘይዓብዩስ፣ ወዲ ግዛው ኣሎ ምሳና። ሓንሳብ ኢና ንሰርሕ እኒኦ። ወዲ ልጃም ኣቦ ወንበርና እዩ። ብጣዕሚ ጽቡቕ ስራሕ ዝስራሕ ዘሎ እዩ። ማርቆስ ገሮም ኣሎ። ኩሎም ብሓጺሩ ከም ብሽክለታ ንብሎም ኣለዉ። ክመጽእ እዩ። ኣብዚ እዋን እዚ ኣብ ሓጺር እዋን ድሕር ንሕና ክንደጋገፎ ዘይክኢልና ማሕበር ኣለና ወይ ተቐዳደምቲ ኢና ነይርና ምባልሲ ትርጉም የብሉን። ገለ ነገር ተገይሩሉ ነብሲ ወከፍ ካብ ጽፍሩ ስጋብ ጨጉሩ ገይሩ እዩ ተቐዳዳማይ ዝኾነ። ግን መሊሱ ሲ ክውስኽ ክኽእል ኣለዎ። እቲ ኣጋጣሚ እታ ናይ ሓደ ጥልያን ከምዛ ዝበልኩኻ ነዚ ኩሉ ተቐዳዳማይ ቲፎዞን መሰልጣንን ዓዲምና ኢና ቅድሚ ሕጂ። ሕጂ እውን በዚ ኣጋጣሚ ዓዲምና። ጽቡቕ። ሰሚዖም ክኾኑ ተስፋ ንገብር። የማን። ወልክ ኣብዛ ናይ ቢንያም እየ ክምላእ ኣላ። ኣነሲ እዛ ማርች 1ን 2ን ትብል ዘላ ንምትእኽኻብ ኣብ ደገን ኣብ ውሽጢ ዘለዉ ኤርትራውያን ተቐዳደምቲ ዝነበሩን ደገፍትን ዝነበሩ ንኩሉ ተጠቐም ቅድሚ 4-5 ዓመት እውን ኣብ ማንቸስተር ከይደ ነይረ። ስለዚ ሲ ሕጂ እውን ኣብዛ ኣጋጣሚ እዚኣ ኣብ ደገ ዘሎ ኣፍቃሪ ስፖርት ድዩ፣ ተቐዳዳማይ ዝነበረ ድዩ፣ ዝኾነ ነገር ሲ ንዕኡ እውን ክፉት ስለ ዝኾነስ መጺኡ ኣብኡ ክካፈል ከማን ለበዋ የቕርብ ኣሎ። ሓቂ፣ ንሕና እውን ሰሚዖም ክኾኑ ተስፋ ኣለና። እሞ ከይንሕዘኩም ናይ ብሓቂ ምቁር ዕላል ኣሕሊፍና፣ ተዘክሮ ንድሕሪት ተመሊስና፣ መሃሪ፣ ኣዘናጋዒ፣ ኣዛናዪ ኩሉ እዩ እዚ። ነዚ ሕጂ ዘለና ወለዶ እንዳኸደ ዝኸይድ፣ እንዳተወራረሰ ዝኸይድ እሞ፣ ስለቲ ኩሉ ግዜኹም፣ ምስ ዘለኩም ናይ መገሻ ግዜ ንፈልጥ ኢና፣ ተብተብ እናበልኩም እዩ። ግን ካብዚ ዝዓቢ የብልናን። ነዞም ሕጂ ወለዶ ተመክሮና ከነካፍል ኢና ኢልኩም ኣብ ግዜኹም፣ ኣብ ሰዓትኩም ተረኺብኩም ከምዚ ዓይነት ዕላል ዝሃብኩምና፣ ብሽም ኩሉ ተኸታታሊ ናይዚ መደብ ከመስግነኩም እፈቱ። ናብ ካልእ ግዜ ካብዚ ዝዓቢ ግፍሕ ዝበለ፣ ምስ ተዓዘብቲ፣ ምስዞም ወለዶ ክንራኸብ እውን በዓል ሙሉእ ተስፋ እየ። ንሎም መዓልቲ ግን ኣብዚ ከኣኽለና የቐንየልና። Thank you. ንሕና እውን የቐንየልና።